وبعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ سورة القصص آية 29 ካብኣ ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. فلما قضى موسى الأجل وسار بأهله آنس من جانب الطور نارا قال لأهله امكثوا إني آنست نارا. قال لأهله امكثوا إني آنست نارا لعلي آتيكم منها بخبر أو جذوة من النار لعلكم تصطلون. فلما أتاها نودي من شاطئ الوادي الأيمن في البقعة المباركة من الشجرة أن يا موسى إني أنا الله رب العالمين. وأن ألق عصاك. فلما رآها تهتز كأنها جان ولى مدبرا ولم يعقب. يا موسى أقبل ولا تخف إنك من الآمنين. اسلك يدك في جيبك تخرج بيضاء من غير سوء واضمم إليك جناحك من الرهب فذلك برهانان من ربك إلى فرعون وملئه إنهم كانوا قوما فاسقين. قال رب إني قتلت منهم نفسا فأخاف أن يقتلون. وأخي هارون هو أفصح مني لسانا فأرسله معي يرد أن يصدقني إني أخاف أن يكذبون. قال سنشد عضدك بأخيك ونجعل لكما سلطانا فلا يصلون إليكما بآياتنا أنتما ومن اتبعكما الغالبون. إن شاء الله تعالى እዘን ዝቐራእናየን ኣያታት ሎሚ ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ዱዓና ናብኡ ናብ ኣላህ ስብሓነሁ ወተዓላ ጥራይ ነቕርብ። ሙሳ ዓለይሂ ሰላም ከምቲ ኣብ ዝሓለፈ ደርሲ እውን ዝረኣናዮ እተን 10 ዓመታት ካብ ስድራኡ ተፈልዩ፣ ካብ ዓዱ ተፈልዩ፣ ኣብ ካልእ ሃገር፣ ኣብ ካልእ ዓዲ ይቕመጥ ነይሩ ማለት እዩ። እዘን 10 ዓመት እውን ምስ ወደአን ንዓዱ ንኽምለስ እውን ሓሲቡ ማለት እዩ። ጠብዓን ኣብቲ ዝሓለፈ እውን ጠቒስና ንሙሳ ዓለይሂ ሰላም ኢሎም ዑለማ፣ فلما قضى الأجل، ኣጀል ማለት قالوا بعضهم حتى እዛ ኣያ እዚኣ كأنها تعطي الأجل ምስ በለና ኣላህ ስብሓነሁ ወተዓላ بمعنى الأكمل منهما። الأجل እቲ ወሲንዎ ዝነበረ ቆጸራን መዓልትን ሲ እታ ምልእቲ ዝኾነት ንዓኣ እዩ መሊኡ ኢሎም ዑለማ ተዛሪቦም ማለት እዩ። ወይን ካን ኣብዚ ኣያ እዚ ብሩህ ዝኾነ መግለፂ ኣይምፃእ ደኣ እምበር፣ ላኪን ሓታ እዛ ኣያ እዚኣ እውን እብን ከቲር ይብል፣ قول الله سبحانه وتعالى فلما قضى موسى الأجل ክብል እንከሎ ብማዕና أي الأكمل منهما، إذن يعود إلى الأكمل፣ እታ ምልእቲ ዝኾነት ናብኣ። ሊኣኑ ጠብዓን እቶም ኣንብያ ከምቶም ጠባያት ናይ ኣንብያ እንተ ደኣ ርኢና ኩሉ ግዜ እቲ ዝበለጸን እቲ ዝለዓለን ተግባር እዮም ዝገብሩ ነይሮም ማለት እዮም። ፈልኣፍደል እሶም ስለ ዝገብርዎ በዚ እውን እንታይ ንርዳእ ይብሉ ዑለማ፣ እኑ እታ ዝበለጸት እተን 10 ዓመት ከም ዘገልገለ እዮም ዝጠቕሱ ማለት እዩ። ፈምስ ወደአን እዘን ዓመታት እዚአን ሙሳ ዓለይሂ ሰላም ጠብዓን ኣላህ ስብሓነሁ ወተዓላ ከምቲ ዝበልናዮ ኩሉ እቲ ኣካይዳ ናይ ሙሳ፣ ኣወላልዳ ናይ ሙሳ፣ ብመጀመርያ ክውለድ እንከሎን ከዓ ኣተዓባብያ ናቱ ኩሉ እንተ ደኣ ርኢና፣ እቲ ጉዳይ ኣላህ ስብሓነሁ ወተዓላ ብዝቐደሮ እዩ ዝኸይድ ነይሩ። ስለምንታይ? ሙሳ ዓለይሂ ሰላም እቲ ዝወርዶ ዝነበረ፣ እቲ ዝረኽቦ ዝነበረ ዕንቅፋታት እንተ ደኣ ርኢና፣ ካብቲኣ እንተወፀስ ሓንቲ ኣይተውፅኦን እያ ነይራ። ላኪን ኣላህ ስብሓነሁ ወተዓላ እቲ ጉዳይ ናይ ሙሳ ፍልይ ዝበለ መልእኽቲ ስለ ዝኾነ፣ እዚ መልእኽቲ እዚ ናቱ እውን ኣላህ ስብሓነሁ ወተዓላ ንሪሳላ የዳልዎ ስለ ዝነበረ ብዙሕ ነገራት ርእዩ ማለት እዩ። ካብ ክውለደሉ ዕለት ጀሚርካ፣ ድሕሪኡ እቲ ተዓባብያ ናቱ፣ ድሕሪኡ እቲ ዘጓነፎ ከመይ ገይሩ እናፈረሀን እናተጠንቀቐን ካብ ዓዱን ካብ መሬቱን ወፂኡ ከይዱ ኸዓ ኣብ ካልእ ዓዲ ጓሳ ኮይኑ ሰሪሑ ን10 ዓመት። እዚ ኩሉ ብተቕዲር ናይ ኣላህ ስብሓነሁ ወተዓላ ንነቢላህ ሙሳ ተርቢያ ንክኾኖ እቲ ናይ ትፅቢት ናይ መልእኽቲ ናቱ ስለ ዝኾነ፣ እቲ መልእኽቲ እውን ናይ ሙሳ ዓለይሂ ሰላም ከምቲ ዑለማ ዝብሎ እታ ዝዓበየት፣ እታ ዝኸበደት መልእኽቲ ዝነበረት፣ ብዙሕ ዕንቅፋታት እውን ዘጓነፈቶ ንሙሳ ዓለይሂ ሰላም እያ ነይራ ብሉ። ካብተን ሪሳላታት ጠብዓን ናይ ነቢና ሙሓመድ ሰለላሁ ዐለይሂ ወሰለም እሳ እታ ዝዓበየት እያ። ላኪን ብድሕሪኣ እንተ ደኣ ርኢና መን እያ ትመጽእ? ካብቲ ግዜ እቲ ዝነበረ እንተ ደኣ ርኢና እቶም ኩሎም ኣንብያ ቅድሚ ሙሳ ዓለይሂ ሰላም ዝነበሮም ከምቲ ናይ ሙሳ ዓለይሂ ሰላም ኣየጓነፎምን። ከምቲ ናይ ሙሳ ዓለይሂ ሰላም እውን ብዙሕ ነገራት ዕንቅፋታት ይኹን ወይ ካልእ ነገራት እውን ኣይነበረን ማለት እዩ። እቲ ሪሳላ ናቱ እቲ ህዝቢ ናቱን ፍልይ ዝበሉ እዮም ነይሮም። فلذلك من أضخم الرسالات እያ ነይራ ማለት እዩ። ኣብቲ ግዜ እቲ እታ ዝበለጸት እታ ዝዓበየት መልእኽቲ፣ ነዚ መልእኽቲ እዚ ኣላህ ስብሓነሁ ወተዓላ የዳልዎ ነይሩ ማለት እዩ። ፈሙሳ ዓለይሂ ሰላም እዚ ስለ ዝኾነ በል፣ ነቢ ሰለላሁ ዐለይሂ ወሰለም ኣብ ሓዲት እውን ይብሉ፣ لقد أوذي موسى أكثر من ذلك። ያኒ ነቢ ሰለላሁ ዐለይሂ ወሰለም እቲ ኣዛ ምስ ወረዶም፣ ነቶም ሰሓባ ርድዋንላህ ዐለይሂ ሰላም እንታይ ኢሎም መሊሶም? لقد أوذي موسى أكثر من ذلك። ያኒ ካብዚ ናትኩም፣ ካብቲ ንዓይ ትገብሩ ዘለኹም ካብኡ ዝኸፍእ እውን ንሙሳ ዓለይሂ ሰላም ገይሮምዎ እዮም ህዝቡ ኢሎም ነቢ ሰለላሁ ዐለይሂ ወሰለም ነቲ ናብ ሙሳ ዓለይሂ ሰላም ዝወርድ ዝነበረ ሽግራትን ዕንቅፋታትን ጉድኣትን ከም መጸናንዒ ገይሮም ነቢና ሙሓመድ ሰለላሁ ዐለይሂ ወሰለም ይርእይዎ ነይሮም ማለት እዩ። ሙሳ ዓለይሂ ሰላም ከምቲ ዝበልናዮ እቲ መልእኽቲ ናቱ ናብ ክልተ ሸነኽ ዝሓዘ እዩ ነይሩ። ቀዳማይ ሸነኽ ፊርዖን እዩ ነይሩ ማለት እዩ። ንፊርዖን ኣላህ ስብሓነሁ ወተዓላ اذهب إلى فرعون إنه طغى፣ እቲ መልእኽቲ ናብ ፊርዖን እዩ ነይሩ ማለት እዩ። ንፊርዖን ክልእኮ ከሎ ነቢና ኣላህ ስብሓነሁ ወተዓላ እቲ ዝገብሮ ዘሎ ተግባር ጌጋ ከም ምዃኑ፣ እቲ ብድዐን እቲ ዳዕወት ኡሉህያ፣ ኣነ ጎይታ እየ፣ ኣነ ኣምላኽኩም እየ፣ ኣነ ጎይታኹም እየ ዝብሎ ዝነበረ፣ እዚ ነገራት እዚ ጌጋ ከም ምዃኑ፣ ጥፍኣት ከም ምዃኑ፣ ኣብ ጥፍኣት ከም ዘሎ ንኸብርሃሉ እሞ ንሓደ ጎይታ፣ ንሓደ ኣላህ ስብሓነሁ ወተዓላ ንሱ ይኹን እቶም ህዝቢ ብምልኦም ከምልኹ ከም ዘለዎም እዚ መልእኽቲ እዚ ሒዙ መጺኡ ማለት እዩ። ፊርዖን ኣብቲ ግዜ እቲ ጠብዓን እቲ ዝኸፍአን እቲ ዝበኣሰን ንጉስ እዩ ነይሩ ማለት እዩ። እዚ መራሒ እዚ ኣብ ሙሉእ ታሪኽ ከምኡ ተራእዩ ዘይፈልጥ፣ ንህዝቢ እናባረቱና እናገበረ እናጨጨፈን እናረገጸን ይኸይድ ነይሩ ማለት እዩ። ንሱ ፍልይ ዝበለ ከም ምዃኑ፣ ጎይታኦም ኣነ ረቡኩም ኣልኣዕላ፣ ኣነ እየ ጎይታኹም እናበለ ዝዛረብ ዝነበረ እዩ። ስለዚ እዚ ስለ ዝኾነ እንታይ ኣሎ ማለት እዩ? እዚ መልእኽቲ ናይ ነቢላህ ሙሳ ዓለይሂ ሰላም ናብ ተራ ሰብ ጥራይ ኣይኮነን ከይዱ፣ ኢነማ ትኽ ኢሉ ናብ መን ንኽውጃህ? ናብዚ ከም ዝኣመሰለ መራሒ፣ እዚ ከም ዝኣመሰለ ሓይሊ ዘለዎ። ወሙሳ ዓለይሂ ሰላም ኣብቲ እዋን እቲ እንታይ ነይርዎ? ዝሓዞ ሓይሊ ኣይነበሮን። ጥራይ እታ መልእኽቲ ናይ ኣላህ ስብሓነሁ ወተዓላ ንሳ እዩ ተሰኪሙ መጺኡ። ሰራዊት ኣይብሉ፣ ህዝቢ ዝስዕቦ የብሉ። ኢነማ ትኽ ኢሉ ናብ ፊርዖን መጺኡ ማለት እዩ። እዚ እንታይ የርእየካ ማለት እዩ? ኣላህ ስብሓነሁ ወተዓላ ከዳልዎ ከሎ ንዓብዪ መልእኽቲ ከም ዘዳለዎ ማለት እዩ። ኣብ ርእሲኡ እቶም ህዝቢ በኒ እስራኤል እውን እንተ ደኣ ርኢናዮም፣ እቲ ዝነብርዎ ዝነበሩ ናይ ውርደት ናብራ፣ ናይ ትሕትናን ናይ ጸቕጢ ዝነብርዎ ዝነበሩ ዳርጋ ለሚዶሞ ነይሮም ማለት እዩ። ነዚ ናብራ እዚ እውን ኸላስ ንነዊሕ ዓመታት ስለ ዝነበርዎ እንታይ ኮይኑ ማለት እዩ? ኸላስ ከም ቅቡል ገይሮም ወሲዶሞ ነይሮም ማለት እዩ። ስለዚ ነዞም ሰባት እዚኦም ንገዛእ ርእሶም ካብቲ ዘለውዎ ኣውፂእካ ናብ ካልእ መድረኽ፣ ናብ ናይ ክብሪ መድረኽ ክተተሓላልፎም እንተ ደኣ ኮይንካ፣ ዓቢ ቃልሲ የድልየካ ማለት እዩ። ዓቢ ጅሃድ የድልየካ ማለት እዩ። ብቐሊል ከተውፅኦም ኣይትኽእልን ኢኻ። ከምኡ እውን እዞም ህዝቢ እዚኦም ኣብ ትሕቲ ስርዓት ናይ ፊርዖን ስለ ዝነበሩ፣ እቲ ሒዞሞ ዝነበሩ ካብቲ ዲኖም፣ እቲ ቁኑዕ ዝበሃል ብዙሕ ነገራት ዘጥፍእዎ ነገር ነይሩ። ስለምንታይ? ምኽንያቱ ፊርዖን ድላዮም ንክገብሩ፣ ከም ድላዮም ነንሕዶም ንኸምህሩ ዕድል ይህቦም ኣይነበረን። ጥራይ ከም ኣገልገልቲ ገይሩ ይጥቀመሎም ስለ ዝነበረ፣ እሶም ወላ በቲ ቀንዲ ናይቲ ዲን ናይ በኒ እስራኤል ናይ ያዕቁብ ዓለይሂ ሰላም ብኡ ንኣምን ኣይበሉ ደኣ እምበር፣ እቲ ናቶም እምነትን እቲ ናቶም ዓቂዳን ብዙሕ ኣብቲ ካብኦም ዝጥለብ ዝነበረ ናይ ሸርዒ ነገራት ዳርጋ ብዙሕ ነገራት ተረስዐ ነይሩ ማለት እዩ። ስለዚ ነዚኦም ከም ብሓድሽ እውን ካብቲ ተረኺቡ ዝነበረ ካብ መገዲ ምውፃእ እንሒራፍ ተረኺቡ ዝነበረ ናብቲ ቁኑዕ ናይ እምነት ንክትመልሶም ቀሊል ኣይነበረን ማለት እዩ። ስለዚ እቲ ካብ ሙሳ ዓለይሂ ሰላም ዝድለ ዝነበረ ብሓደ ክንፍን ብሓደ ሸነኽ ተወሰነ ጥራይ ኣይኮነን፣ በቲ ናይ ፊርዖን ነይሩ ማለት እዩ። በቲ ከዓ ናይ ህዝቢ በኒ እስራኤል ንዕኦም ናፃ ንኸውፅእ እዩ ዝሓስብ ዘሎ ማለት እዩ። ስለዚ እቲ ስራሕ ኩሉ እንታይ እዩ ነይሩ ማለት እዩ? ከም ብሓድሽ ሓድሽ ሕብረተሰብ፣ ሓድሽ እምነት ክነድቕ እዩ ማለት እዩ። ካብ ኣሳስ ወይ ከዓ ካብ መሰረት ፈንቂሉ ነዚ ህዝቢ እዚ ከም ብሓድሽ፣ ሓድሽ ኢማን፣ ሓድሽ ሸርዒ፣ ሓድሽ እምነት ከምፃሎም፣ በኒ እስራኤል ንገዛእ ርእሶም ካብቲ ዝነበርዎ ሕብረተሰብ ተፈልዮም፣ ሓድሽ ሕብረተሰብ ንክገብሩ ተፈልዮም፣ ናቶም ናፅነት ወሲዶም እውን በቲ ኣላህ ስብሓነ ወተዓላ ዘውረዶ ክታብ፣ በቲ ናይ ተውራት ብኡ ንክምርሑን ንዕኡ በቲ ናቱ ናይ ነቢላህ ሙሳ ሒዝዎ ዝመፀ ካብ ኣላህ ስብሓነ ወተዓላ ዋሕይ ብኡ ንክምርሑ፣ ብኡ ተመሪሖም ንክኸዱ እውን ብኡ እውን እታ ሕብረተሰብ ናቶም ይኹን ወይ ከዓ እታ መንግስቲ፣ ሓዳሽ መንግስቲ ክፈጥሩ ማለት እዩ። ስለዚ እቲ ተሓሲቡ ዘሎ ኣላህ ስብሓነ ወተዓላ ሙሳ ዓለይሂ ሰላም ንክመርሖ ሓሲቡ ዘሎ ቀሊል ነገር ስለ ዘይኮነ፣ እቲ ኣዳላልዋ ናይ ነቢላህ ሙሳ ዓለይሂ ሰላም እውን ፍልይ ዝበለ ነይሩ ማለት እዩ። እዚ ካብቲ ታሪክ ናይ መን? ናይ ነቢላህ ሙሳ ዓለይሂ ሰላም ካብታ ተወለደሉን ካብታ ልደት መዓልቱን ክሳዕ እታ መልእኽቲ ዝወሰደላን እዚ ኩሉ ርኢና ማለት እዩ። ፈሙሳ ዓለይሂ ሰላም እተን 10 ዓመታት ምስ ወደአን፣ ፈለማ ቀዳ ሙሳ ልኣጀል፣ ጠብዓን ወሳራ ብኣህሊሂ፣ ናበይ ወገፁ እዩ ዝኸይድ ነይሩ? ሕጂ ንዓዱ እዩ ዝምለስ ነይሩ። ቃሉ ጠብዓን ሙሳ ዓለይሂ ሰላም ድሕሪ 10 ዓመት ሲ እንታይ እዩ መምለሲኡ? ጠብዓን ኣላህ ስብሓነ ወተዓላ ኣይነገረናን። ላኪን ዑለማ ኢሎም ለዓለሁ ጠብዓን ድሕሪ 10 ዓመት እንታይ ኢኻ ትብል? ያኒ ናፊቑ ኣወዲኡ፣ ኣቦኡ ኣለዉ፣ ስድርኡ ኣለዉ፣ ከይረኣዮም ን10 ዓመት ኮይኑ። ላኪን ጠይብ፣ እሱ ፈልጥ ኣሎ፣ ሰብ ቀቲሉ እዩ። ስለምንታይ ከምዚ ገይሩ ይኻጥር ብነፍሱ? ቃሉ ጠብዓን፣ ያኒ ባዕድሁም ቃል ዓዘመ ዓላ ዝያረትህም ፊ ክፍየት ምን ፍርዓውን። ያኒ ክሪኦም ይደሊ ኣሎ፣ ላኪን ተሓቢኡ ክኣቱ ሓሲቡ ማለት እዩ። ላኪን ጠብዓን ስድራ ሒዙ፣ ገለ ሒዙ እዩ ዝኸይድ ዘሎ፣ ጥሪት ሒዙ እዩ ዝኸይድ ዘሎ፣ ሃል ክሕባእ ድዩ ኣይክሕባእን? ላኪን ቃሉ ኣላህ ስብሓነ ወተዓላ ኣስለን፣ ያኒ ንሙሳ ዓለይሂ ሰላም ኩሉ ብቀደር ኢላህ እዩ ዝኸይድ ነይሩ። ኣላህ ስብሓነ ወተዓላ፣ ያኒ እቲ ፍርሃት ዝነበረ ሕጂ ካብ ፍርዖን፣ ጠብዓን ክወፅእ ከሎ ሃዲሙ፣ ያኒ ግልፅ ኣይበለን፣ ንፍርዖን እታ ዓዲ ኩላ ገዲፍዋ እዩ ሃዲሙ ወፂኡ ኣብቲ መጀመርያ። ሕጂ ግን ባዕሉ ብእግሩ እውን ይምለስ ኣሎ። ላኪን ኣላህ ስብሓነ ወተዓላ ዘዳለወሉ ነገር ስለ ዘሎ ሙሳ ዓለይሂ ሰላም ተበጊሱ ማለት እዩ። ካብታ ዘለዋ ዓዲ፣ ኸላስ ኣነ ስድራ ገይረ እየ፣ ኣብዚ ዓዲ ገይረ እየ ኢሉ ሱቕ ኣይበለን። ንበይኑ እውን ኣብኡ ኸላስ ኣብዚ ክጸንሕ ኣይበለን። ላኪን ኣላህ ስብሓነ ወተዓላ ነታ ሪሳላ እታ መዓልታ ስለ ዝኣኸለት ድሕሪ ዘን 10 ዓመታት ከም ዝብገስ ገይርዎ ማለት እዩ። ፈለማ ቀዳ ሙሳ ልኣጀል ወሳረ ቢኣህሊሂ፣ ጠብዓን ስድርኡ ሒዙ ይኸይዱ ማለት እዩ። እናኸደ ከሎ ሕጂ፣ ኣነሰ ሚን ጃኒብ ጡሪ ናረን ይብሉ። ጠብዓን ክኸይድ ከሎ፣ ሽዑ ኣብቲ እዋን እቲ ለይቲ ነይሩ፣ ጸልማት፣ ኣብ ርእሲኡ ዛሕልን ማይ ቁሪ ከምዝታት ነይሩ። ፈሓወል ሙሳ ዓለይሂ ሰላም፣ ጠብዓን ቀደም ክውልዑ ከለዉ ክርቢት ኣይነበሮምን። ብምንታይ እዮም ዝውልዑ ነይሮም? በዚ ናይ ዕንጨይትን እምንን ጌርካ ገለ እናጋጨኻ ከምኡ ጌርካ እዩ ዝውልዑ። ፈኣብያቶ ናቱ እታ ትውላዕ ዘንት እሞ እንታይ ክገብር እዩ እናተጸበየ ከሎ እንታይ ርእዩ ማለት እዩ? ኣማዕድዩ ከምዚ ሓዊ ሃልሃልታ ርእዩ ማለት እዩ። ፈኣነሰ ሚን ጃኒብ ጡሪ ረኣ ናረን፣ ሓዊ ቃልቃል ክብል ሃልሃል ክብል ርእዩ ማለት እዩ። እሞ ጽቡቕ ኢሉ ኸላስ ሓፍቲ ሰባት ያኒ ኣለዉ ማለት እዮም ዝወልዑ ኢሉ ሓሲቡ ማለት እዩ። ፈቃለ ሊኣህሊሂ እምኩሱ ኢኒ ኣነስቱ ናረን፣ ያኒ ኣነ ሕጂ ሓዊ ርኢ ኣለኹ፣ በዚ እሳት ተወሊዑ ርኢ ኣለኹ እሞ ኣነ እስኹም ኣብዚ ጽንሑኒ ክኸይድ እየ፣ ክመጸኩም እየ ኣብቲ ሓዊ ዘለዎ ወይ ከዓ ኣብቲ እሳት ዘለዎ ቦታ በጺሐ። قال لعلي آتيكم منها بخبر። ጠብዓን ገያሻይ ኩሉ ግዜ ክኸይድ ከሎ መገሻ እናሓተተ እዩ ዝኸይድ። ጠብዓን ከመይ ኣሎ መንገዲ፣ እንታይ ኣሎ፣ በየን መጺእካ ተባሃል ማለት እዩ። እንታይ እዩ እቲ ኣወለን ቀዳማይ ነገር፣ ያኒ ጠብዓን ቀደም ክኸዱ ከለዉ ቅድሚኦም እንታይ ከም ዘሎ ፍልጡ ይነበሩ። ምናልባሽ ከተርቲ ህልው ኾኑ፣ ማይ ኣሎ፣ ገለ ኣሎ። እንተ ደኣ በቲ ክትከዶ ሓሲብካ ዘለኻ ሸነኽ ሰብ መጽእ ኣሎ እንተ ደኣ ኮይኑ፣ እንታይ ትሓትት? ከመይ ኣሎ መንገዲ ኢልካ ትሓትት ማለት እዩ። ከመይ መንገዲ ጽቡቕ ዶ ደሓና? ኸላስ ሕጂ እንታይ ይበካ ማለት እዩ? እሱ የተባብዓካ፣ ጽቡቕ እዩ፣ ሰላም ዘሎ፣ ምምክን ሽግር የብልካን፣ ቀጽል በካ። ንስኻ እውን በየን ከም ዝመጻእካ ትነግሮ፣ መንገዲ ከመይ ከም ዘሎ እውን ይነጋገሩ ማለት እዩ። እንተ ደኣ ጠፊኡካ መንገዲ እውን፣ እዛ መንገዲ እዚኣ ናበይ እያ ትወስድ፣ በየን እየ ዘለኹ ኢልካ ትሓትት። فقالوا موسى، قالوا إنه ኣብቲ ቦታ እቲ ምስ በጽሐ እውን ግር ኢልዎ እቲ መንገዲ ዳርጋ ጽልማት ስለ ዝነበረ ጠፊእዎ ነይሩ። فقال بخبر بمعنى خبر الطريق፣ ከመይ ኣሎ እቲ መንገዲ ወይ ከዓ ሰላም ድዩ፣ በየን ይሓይሽ እቲ መንገዲ፣ ጽቡቕ ዶ ኣለኹ፣ ጽቡቕ የለኹን፣ ብኹሉ ንኽሓቶም ኢሉ ከይዱ ማለት እዩ። لأنه ሓዊ ተወልዖ ቦታ፣ እሳት ተወልዖ ክትርኢ ከለኻ እንታይ እዩ ዝመስል፣ እንታይ ኢልካ ኢኻ ትሓስብ? ሰብ ኣለዎ ኢኻ ትብል። لأنه እንስሳ እሳት ኣይወልዑን እዮም፣ ወላ እውን ካልእ እውን እሳት ኣይወላዕን እዩ። ላኪን ግዴታ ሰብ ኣለዎ ኣብኡ፣ መግቦም ከብስሉ ይኹን ወላ እውን ንኻልእ ነገር ገያሻይ ኩሉ ግዜ ሓዊ የድልዮ፣ እሳት ይውልዕ እዩ ማለት እዩ። فقال إما خبر ከምጽእ እየ፣ ወረ ከምጽኣልኩም እየ፣ ካብኡ መንገዲ ጠፊኡና ዘለውን መንገዲ ይሕብሩና ኢሉ ሓቲቱ ማለት እዩ። أو እውን أو جذوة من النار، يعني إما آتي بخبر أو آتي بجذوة من النار، والجذوة هي قطعة ዕንጨይቲ ማለት እዩ። እዛ ካብ ሓዊ ፈሊኻ ማለት እዩ። ሓንቲ ዕንጨይቲ ወይ ከዓ ሓንቲ ሃልሃል ትብል ከምጽእ እየ ማለት እዩ። ምኽንያቱ እሱ ደቃጽለሉ ሰሊኡ ያኒ መናኽስ እንዲዮም ንብሎ፣ መናኸሲ ስኢኑ ስለ መናኸሲ ከምጽእ ማለት እዩ፣ ነቲ እሳት ከቃጽሎ። لعلكم تصطلون أي تستدفئون። والاستدفاء بمعنى طبعا ቁሪ እንተ ደኣ ኣሎ ኢኻ ከዓ ተስተድፊእ እምበር፣ እንድሕር ኣብ ግዜ ሃሩር ኣሎ ኮይኑ፣ ፈላ ኣብ ግዜ ሃሩር ንዓ ሓዊ ተጸሎ ይትብሎን ኢኻ ንሓደ። إنما معنى فاستدلوا بذلك على أنها كانت ليلة باردة، ዛሕሊ ነይሩ ማለት እዩ። لأنه لم يقل لهم تصطلون إلا لأنهم في حاجة إلى شيء يستدفئون به. تصطلون بمعنى እንተ ኣብ ትግርኛ ክንምጻ ኮይና እታ ዝቐረበት ትርጉም ናታ ምጽላው ማለት እዩ። تصطلون ኣይትጽለዉ። ከምዚ ገይሩ ኢዘን ንስድራ ቤቱ ኣብኡ ይገድፎም ማለት እዩ። ናበይ ይኸይድ ማለት እዩ? ሕጂ ናብቲ ቦታ እሳት ዝቃጸል ዘሎ ናብኡ ይቐርብ ማለት እዩ። ኣብኡ ምስ ቀረበ፣ فلما أتاها፣ ኣብኡ እውን ምስ በጽሐ፣ نودي من شاطئ الوادي الأيمن في البقعة المباركة، في البقعة المباركة من الشجرة أن يا موسى إني أنا الله رب العالمين። ኣላህ ስብሓነሁ ወተዓላ ሕጂ ኣብኡ ምስ በጽሐ ድማ፣ طبعا قال فلما أتاها نودي من شاطئ الوادي الأيمن، يعني شاطئ الشيء بمعنى طرفه፣ ወሰኑ ማለት እዩ። ሻጢእ ከምዚ ገምገም ማለት እዩ። شاطئ البحر ክትብል እንከለኻ ብዓረብኛ፣ ብትግርኛ እንታይ ማለት እዩ? ገምገም ባሕሪ ወይ ከዓ ደንደስ ባሕሪ። ፈኢዘን ኣብቲ ደንደስ ናይቲ ሩባ ማለት እዩ፣ ኣብቲ ሽንጥሮ ምስ በጽሐ፣ በቲ ሸነኽ ናይ የማን ምስ በጽሐ፣ ኣብኡ ሕጂ እንታይ ይሰማዕ ኣሎ ማለት እዩ? ድምፂ ይሰማዕ ኣሎ ማለት እዩ። ኣብቲ እሳት ዘለዎ ቦታ ምስ በጽሐ፣ أن يا موسى፣ ንሙሳ ብሽሙ ጽውዖ ማለት እዩ። طبعا الله سبحانه وتعالى وصف هذه البقعة بأنها مباركة، لأنه في هذا المكان الله سبحانه وتعالى وحي ኣውሪዱሉ ማለት እዩ። ንመን? ንሙሳ ዓለይሂ ሰላም። ፈቲ ወሓይ ዝወርዶ ቦታ ኩሉ ግዜ ሙባረክ ዝኾነ ቦታ እዩ ማለት እዩ። لذلك መካ ኣላህ ስብሓነሁ ወተዓላ ወሓይ ዝወረዳ ስለ ዝኾነት ባሪክዋ ማለት እዩ። እቲ ቦታ ናይ ኣንብያ ሻም፣ ቤተል መቅድስ ዝነበረ ሕጂ ኣርድ ኩሉ ሙባረክ ይኸውን። لأن الله سبحانه وتعالى እቲ ወሓይ ናቱ፣ እቲ ዝዓበየ በረካ ንወዲ ሰብ፣ እቲ ዝዓበየ ሽሻይ ንወዲ ሰብ ዝወሃብ እንታይ እዩ? ወሓይ ሊላህ፣ እቲ ዲን ክመጸካ እንከሎ፣ ኣላህ ስብሓነሁ ወተዓላ ሂዳያ ክበካ እንከሎ፣ እዚ እቲ ዝዓበየ ሽሻይ፣ እቲ ዝዓበየ በረካ። فلذلك الله سبحانه وتعالى وصف هذا المكان፣ እዛ ቦታ እዚኣ ሕጂ في البقعة المباركة من الشجرة أن يا موسى፣ ኣብታ ቦታ እቲኣ፣ ኣብታ ገረብ እቲኣ። طبعا وصف العلماء قالوا إنه እዛ ገረብ እዚኣ እውን ተገርም ነይራ ማለት እዩ። እቲ ብርሃን ወይ ከዓ እቲ እሳት ቃልቃል ክብል እንከሎ፣ እታ ገረብ እንታይ ነይራ ማለት እዩ? ቀጠልያ ነይራ፣ ትቃጸል ኣይነበረትን። ዝያዳ እንታይ ኮይና ሕጂ ንዕኡ ተገርሞ ማለት፣ ትስሕቦ ማለት እዩ። እንታይ እዚኣ ከምዚ ኮይና ትቃጸል ዘላ ትብሎ ማለት እዩ። ያኒ እሽትያቅ ገብር። لكن لما وصل سمع نداء الله سبحانه وتعالى أن يا موسى إني أنا الله رب العالمين. ሙሳ፣ ያ ሙሳ ኢሉ ጽውዖ ማለት እዩ። እሞ ኣነ ዝዛረበካ ዘለኹ ቀዳማይ ኣላህ ኣነ እየ። ثم قال أنا الله رب العالمين. جمع له بين الألوهية والربوبية. رب العالمين ናይ ኩሉ ፈጣሪ። العالم كل ما سوى الله فهو عالم. ብጀካ ኣላህ ስብሓነሁ ወተዓላ ኩሉ እንታይ ይስመ? ዓለም ይበሃል ማለት እዩ። ጎይታ ናቱ መን እዩ? ኣላህ ስብሓነሁ ወተዓላ ንዕኡ ዝፈጠረ ማለት እዩ። فالرب من هو الرب؟ هو الرب الذي هو الخالق المتصرف. ኣላህ ስብሓነሁ ወተዓላ እቲ ዝፈጠረን እቲ ድላዩ ዝገብርን እቲ ድላዩ ዝህብን እቲ ኸላቕን መን እዩ? ኣላህ ስብሓነሁ ወተዓላ። فهو الرب الخالق المدبر المتصرف ስለ ዝኾነ ድላዩ ዝገብር ኣነ እየ ይብሎ ማለት እዩ። فأنا الله الفعال لما يشاء፣ ድላየ ዝገብር ኣነ እየ። ብጀካ ኣላህ ስብሓነሁ ወተዓላ እውን ዝኸለቀ የለን፣ ዝፈጠረ የለን። وإن ادعى فرعون بأنه أنا ربكم الأعلى ይበል ደኣ እምበር ወላ ሓንቲ ጎይታ ኣይኮነ፣ ረቢ ኣይኮነ። هذا ادعاء ጥራይ ዘረባ እዩ ካብኡ። ላኪን ኣላህ ስብሓነሁ ወተዓላ ንሙሳ ዓለይሂ ሰላም ይብሎ፣ ኣነ ጎይታኻ፣ ጎይታ ዓለም እየ፣ وأنا الله المألوه الذي يعبد بحق፣ እቲ ብሓቂ ኣነ ኣምልኾ ዝግብኣኒ ኣነ እየ። ስለዚ እጽውዓካ ኣለኹ ኢሉ ኣላህ ስብሓነሁ ወተዓላ ይጽውዖ ማለት እዩ። إني أنا الله رب العالمين። ጠብዓን ሙሳ ዓለይሂ ሰላም ሕጂ ንመጀመርያ ግዜ እዚ ወሓይ እዚ ዝመጾ ዘሎ ማለት እዩ። ቅድሚ ሕጂ ረሱል ኣይኮነን ነይሩ፣ ክሳብ ሕጂ ይነብር ነይሩ ዋላ ሓንቲ። ላኪን ኣላህ ስብሓነሁ ወተዓላ ከምቲ ዝበልናዮ የዳልዎ ነይሩ። ላኪን ንመጀመርያ ግዜ እዚ ሕጂ ወሓይ ኣላህ ስብሓነሁ ወተዓላ ዝመጾ ዘሎ ማለት እዩ። ሊዛሊክ ክንርኢ ኢና፣ ያኒ፣ ከምቲ ነቢና መሓመድ ሰለላሁ ዐለይሂ ወሰለም እታ መጀመርያ ወሓይ ምስ መጸቶም ነቢ ሰለላሁ ዐለይሂ ወሰለም እንታይ ኮይኖም ንገዛ ክምለሱ ከለዉ ፍርፍር እናበልና፣ ያኒ፣ ለኣኑ ኣወል ሓደት ንመጀመርያ ግዜ ስለ ዝኾነ እሞ ኣነ ናይ ጎይታ መልእኽቲ መጺኡካ ክበሃል እንከሎ እሞ ኣበይ ነይሩ? ኣብ መድረኽ ከም ተራ ወዲ ሰብ ይነብር ነይሩ። ሕጂ ነቢ ኮይኑ ክፈልጥ እንከሎ ወይ ከዓ ናይ ነቢነት ክመጽእ እንከሎ እዚ ነገር እዚ ሓድሽ ነገር እዩ። ብቐሊል፣ ያኒ፣ ዝከኣል ኣይኮነን፣ ከቢድ ነገር ስለ ዝኾነ ናይ ግድን እንታይ ይመጾ ማለት እዩ? ፍርሃት ይስምዖ፣ ገለ ይስምዖ ማለት እዩ። فالله سبحانه وتعالى መጀመርያ ምስ መጸ እንታይ ይብሎ ማለት እዩ? يا موسى أن ألق عصاك። ጠብዓን ኣብዚ እውን ኣሕጽር ኣቢልዋ ማለት እዩ። ላኪን ኣብቲ ኣብ ሱረት ጣሃ እንተ ደኣ ርኢና፣ وما تلك بيمينك ኢልዎ ንሙሳ ዓለይሂ ሰላም ብየማኑ ሒዝዋ ዝነበረ። ላኪን ኣብዚ ኣላህ ስብሓነሁ ወተዓላ ኣብ ምንታይ ኣመሓላሊፉና ማለት እዩ? وأن ألق عصاك ይብሎ ማለት እዩ። እታ ኣብ ኢድካ ዘላ፣ ኣብ የማንካ ዘላ እታ በትሪ ደርብያ። ላኪን ኣላህ ስብሓነሁ ወተዓላ ጠብዓን፣ ያኒ፣ ኩሉ ቅሳ፣ ያኒ፣ እቲ ዘድሊ ይጠቅስ ማለት እዩ። لو رأينا في طه وما تلك بيمينك يا موسى قال هي عصاي أتوكأ عليها ኢሉ ጠቂሱ፣ وأهش بها على غنمي ولي فيها مآرب أخرى። ድሕሪኡ ኣላህ ስብሓነሁ ወተዓላ ኣልቅያ ኢልዎ። ላኪን ሁና እኽተሰር፣ ኣላህ እታ ቅሳ ናቱ ኣሕጺሩልና ማለት እዩ። ያኒ፣ እቲ ሕቶን መልስን ዝነበረ ብነዊሑ ተጠቂሱ እዩ። ላኪን ኣላህ ስብሓነሁ ወተዓላ ሕጂ ኣብዚ ኣሕጽር ኣቢሉ፣ ያኒ፣ ኣብኡ ከሎ وأن ألق عصاك ኢልዎ ማለት እዩ። እታ በትሪ ኣብ ኢድካ ዘላ ደርብያ ይብሎ ማለት እዩ ኣላህ ስብሓነሁ ወተዓላ። ጠብዓን ሽዑ እቲ ብትእዛዝ ኣላህ ስብሓነሁ ወተዓላ ስለ ዝነበሮ ምስቲ ፈጅኣ ዘሎ ጠብዓን፣ እቲ ጉዳይ ኩሉ ስሒብዎ እዩ ዘሎ ማለት እዩ፣ ኣገሪምዎ እዩ ዘሎ ማለት እዩ። ትልቃእየን ነታ በትሪ እንታይ ገይርዋ ማለት እዩ? ይድርብያ። እንታይ ከም ዝብሎ ኣይፈለጠን፣ እንታይ ከም ትኸውን እውን ኣየስተውዓለን ማለት እዩ። ጠብዓን ከምታ ዝበሎ ኣላህ ስብሓነሁ ወተዓላ ይድርብያ። فلما رآها تهتز كأنها جان። ኣብታ ካልእ ኣያ فألقاها فإذا هي حية تسعى ኢሉ ኣላህ ስብሓነሁ ወተዓላ ነጊሩና ማለት እዩ። ላኪን هي كلها እቲ ትርጉም ሓደ እዩ፣ ያኒ ما يختلف። ላኪን ዛንታ ክትጠቕሶ ከለኻ ሓንሳእ ሙምኪን ኣሕጽር ኣሕጽር ኣቢልካ ትጠቕሶ ማለት እዩ። ሊኣኑ እቲ ኣድላይ ኣድላይ ትመርጽ፣ ኣብቲ ድማ ኣብ ገሊኡ ድማ ኣንውሕ ኣቢሉ ኣላህ ስብሓነሁ ወተዓላ ይገልጸልና ማለት እዩ። ፈሁና ምስ ደርበያ እንታይ ተቐይራ ማለት እዩ? ካልእ ፍጥረት ኮይና ማለት እዩ። እሱ ዝፈልጣ በትሪ እያ ነይራ፣ ዕንጨይቲ እያ ነይራ። እንታይ ይጥቀመላ ነይሩ? ከምቲ ዝበሎ እውን፣ أتوكأ عليها وأهش بها على غنمي። أتوكأ بمعنى طبعا ምርኩስ ገይርዋ ማለት እዩ። ምርኩሰላ ነይረ። وأهش بها على غنمي። طبعا الهش قالوا፣ ካብ ገረብ እታ ሽሙ ቆጽልን ገለመታትን ብኸም ትኾን፣ ላኪን الهش قالوا طبعا፣ እተን ጠቐሰ ንሱ፣ ያኒ፣ ነታ ገረብ ካብ ገረብ እንታይ ገብር ማለት እዩ? ቆጽሊ ገለመታት የራግፈለን ክበልዓ ማለት እዩ። هذا من، ولي، طبعا قال ولي فيها مآرب أخرى። ያኒ ከምቲ ዝበልካዮ፣ ያኒ ነተን ጠለ በጊዕ እውን ኹብኩበሉ፣ ካልእ ትሰርሓሉ፣ ዋላ ኣብ ዝኾነ ነገር ጥቀም። እታ በትሪ፣ ጓሳ እንተ ደኣ ኮይኑ ብዙሕ ነገር ይሰርሓላ። መባእሲ እውን ትኸውን እያ። فليها مآرب أخرى طبعا، እታ በትሪ ኩሉ ነገር ኣለዋ ማለት እዩ። لكن ذكر شيء منها والباقي يعني معروف يعني. يعني هو طبعا ምስ ተሓተተ ከምዚ እየ ትገብረላ ኢሉ። فإذا أقر على أنها يعني موسى عليه السلام إنه ርግፀኛ እዩ ዘሎ እዛ ኣብ ኢዱ ዘላ እንታይ እያ? በትሪ እያ፣ مش حية ولا شيء يعني. فلما ألقاها تغير الأمر. فرآها خلقا آخر. فلما رآها تهتز، يعني، طبعا كانت جامدة، الجماد ኩሉ ግዜ ንቑፅ እንተ ደኣ ኮይኑ፣ ቁራፅ በትሪ እንተ ደኣ ኮይኑ ተደርቢኻያ፣ خلاص፣ ኣብታ ዝደርበኻያ ኣብያ لا تتحرك. هنا تغير الحال، ኣብዚ ግን ካልእ ኮይና ማለት እዩ። كما قال، فإذا هي حية تسعى، يعني تسعى تتحرك وتضطرب، ላዕልን ታሕትን ትብል፣ የማን ጸጋም ትብል ማለት እዩ። ولذلك هذه قال وصفها الله سبحانه وتعالى فلما رآها تهتز كأنها جان. طبعا جان قالوا هنا يعني تسمية ንምንታይ ኢሎም نوع من أنواع الثعبان. لكن الحية الجان، يعني ሕጂ እንታይ እታ ጃን፣ حية جان قالوا يعني سريع الحركة، ብቕልጡፍ ዝንቀሳቐስ፣ يعني يتحرك وዝገላበጥ ማለት እዩ። لكن في الغالب ኣብ ምንታይ እዩ ዝኸውን ሕጂ እዚ ንእሽተይ ክትከውን ከላ እተን ንኣሽቱ ተመናት ወይ ከዓ እሰን እየን ዝያዳ እቲ ምንቅስቃስ ናተን ሰሪዕ ቅልጡፍ ዝኸውን። ላኪን ገበል እንተ ደኣ ኮይኑ ሕጂ ተጊል እዩ። لكن هذا مع أنه كان يعني እቲ ክትቅየር እንከላ ዓብዪ ገበል እያ ነይራ ማለት እዩ። ግን እንታይ ኮይና እቲ ምንቅስቃስ ናታ ልክዕ ከምዛ ንእሽተይ ኮይና ማለት እዩ። ብርቱዕ ምንቅስቃስ ትንቀሳቀስ ማለት እዩ። فموسى عليه السلام رآها كأنها جان تتحرك وتضطرب، ዝኾነ ነገር ትኹልስ ትበልዕ ርእዋ ማለት እዩ። رأى خلق جديد، يعني እታ በትሪ ዝደርበያ ኣይኮነትን እዚኣ። ففزع ሰንቢዱ ማለት እዩ ሙሳ عليه السلام። طبعا ንስኻ ኣብ ትሕቲ እግርኻ ገበል እንተ ደኣ መፂኡ፣ እዚ ገበል እዚ እንቀሳቐስ እንተ ደኣ ኣሎ ኮይኑ እንታይ ትገብር? ትሃድም። يعني هذا طبيعي، يعني الإنسان هكذا. ወንሱ ሙሳ عليه السلام ንገዛእ ርእሱ እንታይ እዩ? يعني لسه ነቢ ከም ምዃኑ እንታይ እዩ ተረኺቡ ዘሎ? أصلا ما عارف. لأنه ክሳዕ ሕጂ يعني እንታይ እዩ ተረኺቡ ዘሎ? ما يعرف. يعني لذلك قال ولى مدبرا ولم يعقب. ሃዲሙ ድግ ድግ ኢሉ ማለት እዩ። ولم يعقب معناه ግልጽ ኣይበለን أصلا. يعني طبعا እዚኣ ሕጂ እንታይ እያ ነይራ? በትሪ እንድያ ነይራ፣ ተመን ተለዊጣ ከይዱ ዳሕራይ ግልጽ ኢላ፣ ከመይ ገይራ ተመን ተለዊጣ ኢላ ከረጋግጽ እውን ኣይሓሰቦን። لأنه خلاص ስንባደ ስለ ዝሓዞ ሙሳ عليه السلام ሰንቢዱ ሃዲሙ ማለት እዩ። لكن الله سبحانه وتعالى يناديه، قال يا موسى أقبل. يا موسى ኢሉ الله سبحانه وتعالى ሽዑ ይጽውዖ ማለት እዩ። ሃዲሙ ከይዱ ምስ በለ፣ يا موسى أقبل ولا تخف إنك من الآمنين. هذا الله سبحانه وتعالى ሕጂ يا موسى ብለሉ ይጽውዖ ኣሎ፣ ንዓ ንዓ ተመለስ። طبعا ምስ ተጸውዐ ሕጂ ደው ኢሉ ማለት እዩ፣ ብር ኢሉ ማለት እዩ። እንታይ ይገብር ዘሎ ኮይኑ? لأنه مع أنه الله سبحانه وتعالى أنا الله ኢልዎ ማለት እዩ። المفروض ምስቲ ታሽሙስ ገጥ ክብል ነይርዎ ማለት እዩ። ምስ ረቢ ኣለኹ ኢሉ ክኣምን ነይሩ። لكن أصلا تجربة جديدة፣ ሓድሽ እዩ። ሓድሽ ነገር እዩ ዘሎ ማለት እዩ እቲ ጉዳይ። فلذلك موسى عليه السلام እቲ ወሓይ ንገዛእ ርእሱ ኣይለመዶን፣ ሓድሽ ወሓይ ዝመጾ ዘሎ። فيا موسى أقبل ምስ በሎ፣ ንዓ ተመለስ፣ ንዓ ተመለስ ምስ በሎ፣ ولا تخف፣ ኣይትፍራህ፣ ክትፈርህ እውን የብልካን። إنك من الآمنين። الله سبحانه وتعالى ሕጂ ሰለስተ ነገራት ሂብዎ ማለት እዩ። ቀዳማይ ነገር ተመለስ ብሎ ማለት እዚ ዘሎ ንኽምለስ፣ ምስ ተመለሰ እውን لا تخف፣ ኣይትፍራህ፣ ኣጆኻ፣ ካብ ፍርህ እውን ናጻ ንኽኸውን። ثم أعطاه الله سبحانه وتعالى الأمان فقال له إنك من الآمنين. فهذا أعلى المقامات. خلاص፣ ኣብ ኣማን ኣለኻ እንተ ደኣ ኢሉካ ረቢ الله سبحانه وتعالى፣ ካብ ምንታይ ትፈርህ ማለት እዩ። فأعطاه الله سبحانه وتعالى الأمان وأعطاه الله أن لا يخاف. فرجع موسى ምስ ተመለሰ፣ እታ ነገር ሕጂ ከምታ ናይ ቀደማ እታ ገበል ውሰዳ ተባሂሉ እታ ኮይና ማለት እዩ። ናብታ ዝነበረታ በትሪ እውን ተለዊጣ ማለት እዩ። ثم قال له الله سبحانه وتعالى اسلك يدك في جيبك. ካልኣይ ትእዛዝ እውን ሂቦ الله سبحانه وتعالى። اسلك يدك أي أدخل يدك፣ ኢድካ ናብ ምንታይ ኣእትዎ ማለት እዩ? في جيبك. ጀይብ طبعا ሕጂ ጀይብ ንምንታይ ኢና ንብሎ? ነዚ ጁባ ኢና ንብሎ ሕጂ፣ ጁባ ናይዚ ከፋት። لكن الجيب هو المدخل። ቀደም ጁባታት በዝን በዝን ኣይነበሮምን። ጥራይ ሓንቲ ፈትሓ፣ እዛ ፈትሓ ናይ ክሳዶም እያ ነይራቶም ማለት እዩ። لذلك ብምንታይ ብኣ ሰሚዋ ነይራ? إذا ادخل يدك في جيبك معنى ፈትሓ በዚ ከፋት ናይ መእተዊ ኢድካ፣ ታሽሙ ናይ ክሳድካ ዘለዎ ብኡ ኣእትዋ ኢልዎ ኣላህ ስብሓነሁ ወተዓላ። فإذا أدخلتها تخرج بيضاء من غير سوء። እዛ ኢድካ እዚኣ ጻዕዳ ኮይና ልክዕ ከም ወርሒ ቧዕ ኢላ ክትወጽእ እያ። لكنها تخرج وهي تتلألأ من غير سوء። ጠብዓን ሓደ ሰብ እንተ ደኣ ኢዱ ካልእ ሕብሪ እንተ ደኣ ገይሩ፣ ምሉእ ነብሱ ጸሊም ወይ ከኣ፣ ጠብዓን ሙሳ ዓለይሂ ሰላም፣ ሕብሩ ከደራ እዩ ነይሩ፣ ጻዕዳ ኣይነበረን ማለት እዩ። ላኪን ከደራ እዩ ነይሩ፣ ጽልም ኢሉ ማለት እዩ። ካነ ኣደም ይብሉ ከደራይ ማለት እዩ። ፈተኸየል፣ ጠብዓን ሓደ ጸሊም ሰብ፣ ጽልም ዝበለ ሰብ እንተ ደኣ ኢዱ፣ እዛ ኢዱ ጥራይ እንተ በይና ጻዕዳ እንተ ደኣ ኮይና፣ እንታይ ኢኻ ክትብል ኢኻ ንስኻ? እዚ እንታይ ደኣ ኮይኑ እዩ? ሓሚሙ ድዩ? እንታይ ኮይኑ ኢኻ ትብል? በረስ ሒዝዎ ወይ ከኣ ኖዕ በረስ፣ ጠብዓን በረስ هو البياض። نعم። ከምኡ እዩ ዝመስለካ ማለት እዩ። ففي لمعان، فالله سبحانه وتعالى يقول أن تخرج وهي بيضاء لكنها من غير سوء። ሕማም ሒዝዋ ኣይኮነን፣ إنما معجزة من الله سبحانه وتعالى። فالله سبحانه وتعالى ሕጂ ነዚ ነገር እዚ እውን የርእዮ ማለት እዩ። فهنا موسى عليه السلام يدرك፣ ኣብዚ ጠብዓ እንታይ ክርኢ ማለት እዩ? እንታይ እዩ ዝርኢ ዘሎ? ንገዛእ ርእሱ ንሱ ሙዕጅዛት ይርኢ ኣሎ ማለት እዩ። እቲ ኣነ ጎይታኻ እዩ ዝብሎ ዘሎ ሕጂ ናይ ብሓቂ ጎይታ ከም ምዃኑ ይረጋገጽ ኣሎ ማለት እዩ፣ ይርኢ ኣሎ ማለት እዩ። عيانا بيانا። ثم يقول الله سبحانه وتعالى: واضمم إليك جناحك من الرهب. الرهب طبعا هو نوع، هو الخوف والرعب. الرهب رعب ማለት እዩ ወይ ከዓ ፍርሃት ማለት እዩ። فالله سبحانه وتعالى يقول له: واضمم إليك جناحك من الرهب. يأمر الله سبحانه وتعالى እንታይ እዩ ዘሎ ማለት እዩ? እንተ ደኣ ፈሪህካ ነዘን፣ يعني، واضمم إليك جناحك. الجناح المقصود قالوا أنه هو اليدين. نعم، اليدين والعضد፣ እዚ መትንኻ ማለት እዩ። ፈእንተ ደኣ ፈሪህካ ነዚ ክልተ መትንኻ ኣብ ኣፍ ልብኻ ከምዚ ጌርካ ሓዞ፣ እቲ ፍርሃት ኩሉ ክኸይድ እዩ ይብሎ ማለት እዩ። أمره الله سبحانه وتعالى أن يضم إليه جناحه من الرهب وهو يده. طبعا ኢድካን እዚ ኩሉ طبعا ኢድካ እዩ ዝቑጸር። ካብዝን ናብዚ እንተ ደኣ ኮይኑ ኩሉ እንታይ ኢኻ ትብሎ? ኢድ ኢኻ ትብሎ ማለት እዩ። لكن الضم طبعا يكون وين؟ اضمم ሕቆፍ ክበሃል እንከሎ ኣብ ምንታይ ኢኻ ትሓቁፍ? ኣብዚ ኣፍ ልብኻ ኢኻ ትሓቁፎ። فقالوا طبعا فإذا يعني እንተ ደኣ ከምዚ ጌርካ እቲ ፍርሃት ክኸይድ ኢሉ ኣላህ ስብሓነሁ ወተዓላ እዛ ነገር እዚኣ እውን ይህቦ ማለት እዩ። ابن كثير ይብል، قال: وربما إذا استعمل أحد ذلك على سبيل الاقتداء فوضع يده على فؤاده فإنه يزول عنه ما يجده أو يخاف منه إن شاء الله تعالى. الله أعلم، يعني، እዚኣ ንሙሳ እያ ተዋሂባ፣ لكن إذا كان الإنسان يقين بالله وقدوة واقتداء بموسى عليه السلام እንተ ደኣ ገይርዋ ይብል ኣሎ፣ هذا من الأسباب المعينة ፍርሃት ይኸደልካ ማለት እዩ። فهذه برضو فائدة، ዓባይ ፋኢዳ إن شاء الله። እንተ ደኣ ፈሪህኩም ገለ ጀዋዛት ገለ ተመጺኦም። هو بنية الاقتداء، لكن إذا اقتدى وإذا كان الإنسان مخلص، الله سبحانه وتعالى، طبعا، لماذا قص علينا الله سبحانه وتعالى እዚ ዛንታ እዚ ክነግረና ከሎ عبرة ክትወስድ ማለት እዩ። فإن كنت واثق بالله سبحانه وتعالى ثقة موسى عليه السلام بالله، እቲ ኢማንካ ተሪር እንተ ደኣ ኮይኑ، وعملت ذلك لأن الله سبحانه وتعالى أمر به موسى واقتداء بموسى عليه السلام، فشرع من قبلنا شرع لنا إلا إذا جاء ما يخصه، يعني، أو ما يعارضه ማለት እዩ። فاقتداء بموسى عليه السلام، እቶም ኣንቢያ ኩሎም ኣንቢያ ናህና እዮም። ሙሳ ዓለይሂ ሰላም صحيح፣ እቶም ሰዓብቱ ብቐንዶም መን እዮም? ኣይሁዳውያን በኒ እስራኤል እዮም። لكن نحن نؤمن بموسى عليه السلام፣ ነቢ ከም ምዃኑ ንኣምን ኢና። ናህና ረሱልና እውን ንብል፣ ብኡ እውን ንሕበን ማለት እዩ። ንዕኡ እውን ነኽብሮ። يعني፣ ናይ በኒ እስራኤል ኢና፣ ንሕና ይንጸርፎን ኢና ንሙሳ ዓለይሂ ሰላም። በል እንተ ደኣ ንሙሳ ይኹን ወላ ንዒሳ ይኹን ዝኾነ ይኹን ነቢ እንተ ደኣ ከም ነቢ ከም ምዃኑ ዘይትኣምነሉ እንተ ደኣ ኮይንካ፣ ብመን ኢኻ ትኽሕድ ዘለኻ ብቐንዱ? ብሙሓመድ ዓለይሂ ሰላም፣ يعني፣ ነቢና ሙሓመድ፣ وإذا أنكرت نبينا محمد بالله፣ ንኣላህ ስብሓነሁ ወተዓላ ሓሳዊ ኢኻ ትብሎ ዘለኻ ማለት እዩ። لأن الله سبحانه وتعالى بين لك أنه في القرآن، ኣብ ቁርኣን ሙሳ ዓለይሂ ሰላም ነቢ ከም ምዃኑ፣ ወዒሳ ዓለይሂ ሰላም ነቢ ከም ምዃኑ ማለት እዩ። فالله سبحانه وتعالى እዚ ምልክታት እዚ ኩሉ ይህቡ ማለት እዩ። ኣብ መጨረሻ የብሎ፣ فذلك برهانان من ربك። እዚአን ክልተ ነገራት፣ طبعا እተን ክልተ እየን እተን ቡርሃን ዝብለን ዘሎ ኣላህ ስብሓነሁ ወተዓላ፣ እሰን ኣይነተን እየን? እታ ቀዳመይቲ እታ በትሪ ናብ ተመን እትልወጥ፣ እታ ካልኣይቲ ኸዓ ኢዱ ኣብ ውሽጢ ክዳኑ ኣእትዩ ጻዕዳ ክትወጽእ እንከላ፣ እዚኣ እንታይ ትኸውን ማለት እዩ? እዚአን ክልተ ብሩሃት ዝኾና፣ ግሉጻት ዝኾና መርትዖ ሂበካ ኣለኹ ይብሎ ማለት እዩ። لأنه እዚአን እየን እተን ንፍርዖን ይኹን ንኻልእ ይኹን እውን ከም እንታይ ክኾና ማለት እዩ? ከም መግለጽን ከም መርትዖን ኮይነን ከቕርበን ከም ዘለዎ ኣላህ ስብሓነሁ ወተዓላ ይርእዮ ማለት እዩ። بل ذكر فذلك برهانان من ربك ጠብዓን ቀዳማይ ነገር መን ተጠቒሙለን? ሙሳ ዓለይሂ ሰላም። ላኪነሁ ሕጂ ጠብዓን ኣላህ ስብሓነ ወተዓላ ናብ መን እዩ ዝልእኮ ዘሎ? ናብ ፊርዖን። ናብ ፊርዖን ክቐርብ ከሎ እውን ቡርሃን መርትዖ ሒዙ ቀርብ ኣሎ ማለት እዩ። እዘን ክልተ ነገራት እዚአን ጥራይ ሕጂ ኣይኮናን ክኾና፣ ኢነማ ዳሕራይ እውን ከመን ሙዕጂዛ ቅጽላ እየን ማለት እዩ ምስኡ። ኢላ ፊርዓውነ ወመለኢህ፣ ያ ናብ ፊርዖን፣ ናብ እቶም ሰዓብቱን ናብቶም ዓበይቲ ማለት ንዕኦም ተኸተልቱ ናቱ፣ እቶም መራሕቲ ዝበሃሉ፣ እቶም ዓበይቲ ዓድን ሽማግለታት ዝበሃሉ፣ ናይ ፍርዖን ኮራኩር ዘለዉ፣ ንዕኦም እዛ ክልተ ኣያ ሂበካ ኣለኹ ይብሎ ማለት እዩ። ሊኣነ ሃኡላእ፣ እዞም ሰባት እዚኦም፣ ኢነሁም ካኑ ቀውመን ፋሲቂን፣ ናብኦም ዝልእከካ ዘለኹ እዞም ሰባት እዚኦም ምኽንያቱ ካብቲ መንገዲ ወፂኦም ስለ ዘለዉ። ኣልፍሱቅ ጠብዓን ሁወ ቃሉ ኣልኹሩጅ ዓን ልጃድ ወልኹሩጅ ዓን ጣዓት ላህ። ያኒ፣ ኣብ ቋንቋ ዓረብ ኣልፈዋስቅ ክብሉ ከለዉ ሕጂ ንመን እዮም? ንበዓል እዘን እንጭዋን፣ እወ፣ ሓንቲ እንጭዋ ካብአን እያ፣ ሊኣኑ ጉድጓድ ኣትያ ካብ ጉድጓድ ውፅእ እቱ ውፅእ እቱ ስለ ትብል ሰሞሃ ፈዋስቅ። ንዓ ዝመስላ እውን ኣለዋ፣ ሽሉ ወዲ ሽሉ ኣለካ፣ ከምኡ እንታይ ሽሙ ኣለዎ ማለት እዩ። ፈቀውመን ፋሲቂን ቃል ኣነሁም ኸረጁ ዓን ጣዓት ላህ ሊኣነሁም ኻለፉ ኣምረ ላህ። እሶም እዞም በኒ ኣል ፊርዖን ምስቶም ሰዓብቲ ኮይኑ እዞም ሰባት እዚኦም መገዲ ኣላህ ስብሓነ ወተዓላ ዝገደፉ፣ ካብ ተውሒድ፣ ካብ ሓቂ መገዲ፣ ካብ እምነት ኣላህ ስብሓነ ወተዓላ ዝወፁ ስለ ዝኾኑ ናብኦም እልእከካ ኣለኹ። ንዕኦም እዚ እውን ዓብዪ መርትዖ ዝኾነ ሂበካ ኣለኹ፣ ናብኦም ኪድ እዩ ዝብሎ ዘሎ ኣላህ ስብሓነ ወተዓላ። ጠብዓን ሕጂ እታ መልእኽቲ ሙሽክላ እያ። ሕጂ ጠብዓን ተበራቢሩ ሓታ ሙሳ ዓለይሂ ሰላም። ብማዕና ሕጂ እውን እንታይ እዩ ዘርእየካ ዘሎ? ኣስለን ሙሳ ዓለይሂ ሰላም ንያ ኣይነበሮን ናብ ፍርዖን ክቐርብ፣ ተሓቢኡ ከብል፣ ያኒ ተዓደ ደልይዋ ነይሩ፣ ናፊቕዎ፣ ላኪን ያኒ መፂኡስ ንፍርዖን ክሪኦ ይደልን እዩ። መዓኑ ምስኡ ይዓብዩ ነይሩ። ሕጂ እንተ ወላ ሰላም ክብሎ እውን ምኸደ ነይሩ፣ ሰላም ተትህሉ መንጎ ክልቲኦም። ላኪን ይድለ ስለ ዝነበረ ፈልጥ ኣሎ። ሕጂ ንዕኡ ደልይዎ እዮም ዘለዉ ማለት እዩ። ወላ ድሕሪ 10 ዓመት፣ ምናልባሽ እሱ ድሕሪ 10 ዓመት ሰብ ዳርጋ ምምክን ረሲዑ ንኸውን፣ እቲ ምድላይ እውን ዳርጋ ደው ኢሉ እዩ። ኣኪድ፣ ያኒ፣ 10 ዓመት ኣይደልይዎን እዮም። ያኒ፣ ላኪን እንተ ደኣ ተረኺቡ ጽቡቕ። ላኪን ከምቲ ኣብቲ መጀመርያ ዝነበረ ደልይዎ ዝነበሩ ከምኡ ገይሮም ምድላይ ኣይክገብሩን እዮም ማለት እዩ። ፈሕጂ ሙሳ ዓለይሂ ሰላም ናብ ፍርዖን ምስ በሎ፣ ቃለ ረቢ ኢኒ ቀተልቱ ሚንሁም ነፍሰን ፈኣኻፉ ኣን የቅትሉን። ያ ኣላህ፣ ናብ ፍርዖን ትኺለ ክኸይድ እሞ ኣነ ደኣ ሰብ ቀቲለ እንዲ ካብኦም፣ ቅድሚ ሕጂ ዝገበርክዎ ገበን ኣሎ፣ ከመይ ገይረ ደኣ ከቐርቦም እየ? ቀተልቱ ሚንሁም ነፍሰን፣ ሚንሁም ጠብዓን ማዕና ዛሊክ ሚን በኒ ቅብጥ፣ ካብቶም ፍርዖኒን ማለት እዩ፣ ካብቶም ሰዓብቲ ፍርዖን ዝኾኑ ሓደ ካብኦም እዩ ቀቲሉ። ስለዚ ሕጂ ኣነ እቲ ዘፍርሃኒ ዘስግኣኒ ዘሎ ወላ ሓንቲ፣ ኣነ እታ ዳዕዋ ሒዘያ እንተ ደኣ ከይደስ ወላ ሓንቲ ለይቲ እውን ኣየሕድሩንን እዮም ኣስለን። ክሳዕ ነዚ ትብለኒ ዘለኻ ዘብጽሕ እውን ዝዛረብ እውን ዕድል ኣይክረክብን እየ ኣንታ ጎይታይ። ፈኣኻፉ ኣን የቅትሉን ቀብላ፣ እንተ ደኣ ሪኦምኒ ኣስለን ወላ ዘረባ ከይሃቡኒ እንተ ደኣ ርኢ ኣቢሎምኒ ክቀትሉኒ እዮም። ሊኣኑ ቀደም ንመቕተልቲ እዮም ፈሪዶምኒ። ፈያ ረብ ኣነ ከመይ ገይረ ክኸዶም? ኢኒ ቀተልቱ ፈኣኻፉ ኣን የቅትሉን። ቀዳማይ ነገር እዚኣ ተስግኣኒ ኢሉ ናብ ኣላህ ስብሓነ ወተዓላ የቕርብ ኣሎ ማለት እዩ። ፈሙሳ ዓለይሂ ሰላም እንታይ እያ እታ ቀንዲ ነገር፣ እታ መልእኽትስ ከመይ ገይረ ከብጽሓ? እንተ ደኣ ኣስለን እሶም ንክቐትሉኒ ድልዋት እንተ ደኣ ኣለዉ ኮይኖም መልእኽቲ ትብጽሕን እያ ማለት እዩ ኢሉ። እዚ እቲ ንዕኡ እምበር ኣይክእሎን እየ ወይ ከዓ ኣየብጽሕን እየ ማለቱ ኣይኮነን። ሙሳ ዓለይሂ ሰላም ነቲ ትእዛዝ ኣላህ ስብሓነ ወተዓላ ክነጽግ ማለት ኣይኮነን። ላኪን ያ ኣላህ እታ መልእኽትስ ኣይክትበጽሕን እያ እዩ ዝብል ዘሎ ማለት እዩ። ሊኣኑ ኣነ ንመቕተልቲ ይድለ እየ ዘለኹ፣ ክቕተል ስለ ተፈረድኩ። ثم قال له وأخي هارون هو أفصح مني لسانا። ሓወይ ድማ ኣሎ ሃሩን፣ እሱ ድማ ጠብዓን ኣላህ ስብሓነ ወተዓላ ላእኪድ ምስ በሎ ኩሉ ኸላስ ናብ ምንታይ ሰጊሩ ማለት እዩ? ናብ ናይ ጉዳይ ናይ ሃሩን ዓለይሂ ሰላም። هو أفصح مني لسانا። ሃሩን ሓወይ ኣሎ፣ እሱ ኸዓ ካባይ ዝያዳ ክእለት ናይ ዘረባ ዘለዎ ማለት እዩ። ቃሉ ጠብዓን እታ እዛ ዘረባ እዚኣ ዝብላ ዘሎ ቃሉ እነ ሙሳ ዓለይሂ ሰላም ብንእሽትኡ ከሎ ሓዊ በሊዑ ነይሩ ይብሉ። ማለት ጠብዓን ሓደ ግዜ ፍርዖን ኣብ ገዛ ፍርዖን ከሎ ማለት እዩ ብንእሽትኡ ንፍርዖን ገለ ኣኾሪዎ ማለት ስለኒ ኣሕሪቕዎ፣ ገሊኦም ስሒብዎ ብሉ፣ ገሊኦ ነጭጭዎ ጨጉሩ ወላ መዓት ጨጉሩ በቲኹሉ ዶ ገለ ይበሃል። ኣልሙሂም ዝኾነ ነገር የምፅኡ። ኮርዩ ክቐትሎ ዶ ክሃርሞ ምስ ደለየ፣ ሰበይቱ ትብሎ፣ "እንታይ ገይሩ ቆልዓ ህፃን እዩ፣ ሓንቲ ይፈልጥን እዩ፣ ዝጠቕሞን ዝጎድኦን ንነብሱ ከማን ሕጂ እዛ ተምርን እዛ ሓውን እንተ ደኣ ኣቕሪብናሉ ሙምክን ነቲ ሓዊ ወስድ ዝኸውን ምስ በለቶ፣ ሕጂ እንታይ ገይሩ ማለት እዩ? እስኪ ኣርእኒ ምስ በላ መፂኡ እንካ ምስ በለቶ ነቲ ሓዊ ምፃእ ኣቢሉ ኣፉ ኣትይዋ በሃል ማለት እዩ። ሽዑ እታ መልሓሱ ተረኺባ ማለት እዩ። ጫዕ ኢላ ድሕሪኡ ካብኣ እታ ቆሲላ ስለ ዝነበረት እታ ኣብ መልሓሱ እንታይ መፂእዎ ማለት እዩ? ቁሩብ እቲ ሽም፣ እወ፣ እቲ ዘረባ ከብዶ ማለት እዩ። ወይ ከዓ ገለ ገለ ነገራት እቲ ሓርፍታት ይጠፍኦ ማለት እዩ። ወይ ከዓ ኣፅርዩ ኣየውፅኦን። ده كلام على كل حال ኣብ ቁርኣን የለ ሱና የለ። ላኪን፣ እወ፣ ኣይዋ፣ ወሙምክን እቲ ክልቃ ናቱ ኸውን ኣብቲ ክብደት ናይ ኣዘራርባ ክኸውን ይኽእል እዩ። ላኪን ህዋ እታ ዝነበረት፣ ላኪን ኣብ መልሓሱ ክብደት ከም ዝነበሮ ኣብዚ ኣብ ቁርኣን ዘሎ ማለት እዩ። لأنه جاء في سورة طه قال لما قال الله سبحانه واحلل عقدة من لساني يفقهوا قولي፣ ያኒ ኣብ ዘረብኡ ገለ ገለ ነገራት ገለ ሓርፍታት ዘይስማዕ ነይሩ ማለት እዩ። እሞ ኣንታ ጎይታ ኢሉ ዱዓ ገይሩ ማለት እዩ። መልሓሰይሲ ክፈትእለይ ማለት እዩ። እወ፣ ምእንቲ ዘረባት ዝብሎም ዘለኹ ጽቡቕ ገይሮም ንኽሰምዕዎ። واجعل لي وزيرا من أهلي هارون أخي اشدد به أزري وأشركه في أمري. فهنا كذلك ኣብዛ ኣያ እዚኣ እውን እንተ ደኣ ርኢና፣ ሃሩን ምስኡ ንኽሳተፍ፣ ምስኡ ንክኸውን፣ ካልኣዩ ንክኸውን ሓቲቱ ማለት እዩ። وأخي هارون هو أفصح مني لسانا፣ ያኒ እቲ ዘረባ ናቱ ንሱ ይስማዕ፣ ንሱ ጽቡቕ ዘረባ ወይ ከዓ እቲ ሓርፊ ናቱን እቲ ፊደላት ናቱን ጽቡቕ እዩ ዝወፅእ፣ ኣነ ግን ክብደት ኣለኒ ኣብ ዘረባ ኢሉ ይጠቅስ ማለት እዩ። ፈቀዳማይ ነገር ሕጂ هو أفصح مني لسانا፣ እዛ ቀዳመይቲ። ካልኣይቲ ኸ طبعا فأرسله معي፣ طبعا ምሳሌ ኣኮ ردءا يصدقني። ردءا بمعنى እንታይ ማለት እዩ? ሓጋዚ ማለት እዩ። قيل ردءا يصدقني أي معينا يعينني في كلام፣ ያኒ እቲ ኣነ ዝብሎ ዘረባ ክዛረቦ ከለኹ ምናልባሽ ገለ ሓርፍታት ገለ ዘረባ እንተ ደኣ ዘይተረድእዎ እሱ ዝያዳ ተንቲኑ የርእዮም ማለት እዩ። ተንቲኑ የስምዖም፣ ያኒ ይርድኡኒ ማለት እዩ። እታ ቀንዲ ነገር ሕጂ እታ ተገድሶ ዘላ እንታይ እያ? ክርድኡኒ ኣለዎም እቶም ዝዛረቦም ዘለኹ። وهذا بيان على أن الإنسان እቲ ዳዕዋ እንተ ደኣ ትሳተፍ ኣለኻ ኮይንካ፣ علي بن أبي طالب رضي الله عنه يقول حدثوا الناس بما يعلمون أتريدون أن يكذب الله ورسوله። ያኒ እቲ ሰብ ምናልባሽ እቲ ዕር ክትዛረቦ ከለኻ ዘይርድኦ እንተ ደኣ ኮይኑ፣ ሰዑሊ ዝሓሰብ እዩ፣ ዝሃተፍተፍ እዩ ዝበሎ ብለካ። መዓልቲ ትብሎ ዘለኻ ሓቂ ኸውን፣ ኣብ ክታብን ኣብ ሱናን ዘሎ ኸውን። ላኪን ሱእ ልበያን፣ እቲ ጽቡቕ ጌርካ ዘይምግላጽካ እንታይ ገይሩ ማለት እዩ? ነቲ ሓቂ ከም ዘይቅበሎ ገይሩ ኣጥፊእዎ ማለት እዩ። فلذلك فصاحة اللسان وقوة البيان مطلوب። ኣብ ዳዕዋ ክትገብር እንከለኻ ሕጂ፣ لأنه أنت وسيط ኢኻ ዘለኻ ማለት እዩ፣ بين الله سبحانه وتعالى وبين الناس። እቲ ኣላህ ስብሓነ ወተዓላ ዝበሎን እቲ ነቢና ሙሓመድ ዝበሎ እቲ ወሓይ ናብ ሰብ ተብጽሖ ኣለኻ ማለት እዩ። እስኻ ሕጂ ኣብ መንጎ ክትበላሹ ትኽእል ኢኻ፣ ከተዕሪ ትኽእል ኢኻ ማለት እዩ። ሰብኣን ዝምብልሻው ወላ ከይፈለጥካ እውን ክኸውን ይኽእል እዩ። እታ ሪሳላ፣ እታ መልእኽቲ ሕጂ ينبغي أن تصل፣ ኣብ እቲ መድዑ ዝበሃል ዘሎ ኣብኡስ ከመይ ጌራ ክትበጽሕ ኣለዋ ማለት እዩ? ጸርያን ቀኒዓን ክትበጽሕ ኣለዋ። እቲ መድዑ ከም ዝርድኣ። لذلك الناس፣ ደቂ ሰብ እውን ኩሎም ሓደ ኣይኮኑን። እቲ ረዳድኣ ናቶም ኩልሆም ما يفهمون። ያኒ ሓደ ጃምዓን ላዕሊ ትምህርቲ ዝበጽሐ ዝርድኦን፣ ሓደ ጌና ዘይተማሃረ ሕጂ ኣሊፍ ባእ ዝብል ዘሎን፣ ንኩሎም ብሓደ ኣዘራርባ ጌርካ፣ ብሓደ ቋንቋ ጌርካ ኣይተረድኦምን ኢኻ። ነናቶም ቋንቋ ኣለዎም ማለት እዩ። ከከም ደረጅኡ ጌርካ ሕጂ ነናቶም ጌርካ ትዛረቦም። ተምሃሮ ክትዛረብ ከለኻ በይኑ፣ ንሰራሕተኛ ክኾኑ ከለዎም በይኑ፣ ሓረስቶት ክኾኑ ከለዎም። ኣስለን እቲ ሓታ ኣብቲ ዘራርባ ናቶም ምናልባሽ እቶም ተምሃሮ ከም ጸርፊ ዝጥቀሙሉ ኣብቲ ካልእ ሕብረተሰብ ከም ምንታይ ይጥቀመሉ ኸውን ማለት እዩ? ከም ቁም ነገር ይጥቀመሉ ኸውን። فلذلك እቲ ቋንቋ ናቶም ክትፈልጥ ኣለካ፣ ከተረድኦም ኣለካ፣ ጽቡቕ ጌርካ ከተበጽሕ። فإذن ሙሳ عليه السلام هذا الجانب ነዚ ጉዳይ እዚ እውን ተገዲስሉ ማለት እዩ። እታ ሪሳላስ ክትበጽሕ እንከላ ቀኒዓ ክትበጽሕ ኣለዋ። ክርድእዋ ከለዉ ብቕንዕታ ክርድእዋ ኣለዎ። ኣብ መንጎ ብሰንከይ ገለ ጉድለት ክርከብ የብሉን፣ መልሓሰይ ወይ ከዓ በቲ ዘራርበይሲ ንኸይርከብ ኢሉ ነዚ ጉዳይ ተገዲሱ ሙሳ عليه السلام ናብ መን ተወጂሁ? ናብ ኣላህ ስብሓነ ወተዓላ ንሃሩን ምስኡ እውን ክሕግዞ ማለት እዩ። ካልኣይ ነገር እውን ردءا كذلك ማለት ደጋፊ ክኾነኒ ማለት እዩ። يواسيني ويؤنسني፣ ያኒ ኣብቲ ጉዳይ ሒዘዮ ዘለኹ፣ ጠብዓን ኩሉ ግዜ በይንኻ ክትከውን ከለኻ ክብደካ እዩ። ኣይዋ፣ ጠብዓን እዚኣ በርዱ ኢዳፋ፣ ያኒ ካልኣይ ሰብ፣ ያኒ ክልተ ሰብ ብሓደ ነገር ከምዚ ኢሎም ከምጽሉካ ከለዉ ወረን፣ ሓደ ሰብ ከምጽኦ ከለዉ ወረን፣ ናይ መን ትኣምን? ናይ ክልተ እዚኣ ትኣምን ማለት እዩ። ሓታ ኣብ ሸርዒ ምስክር እንታይ የድልየካ ማለት እዩ? ክልተ ዓለል ኣገል ይኾኑ፣ ተዋሓዱ ክልተ ክኾኑ ኣለዎ። فهذا كذلك ردءا يصدقني፣ ማዕና ካልኣይ ይኾነኒ ማለት እዩ። ምእንቲ እቶም ካልኦት እውን እቶም በኒ እስራኤል ይኹን እቶም ፊርዖን ይኹን እውን ክኣምኑ። ኣነን ሙሳን ክልቴና፣ ኣነን ሓወይን መፂና፣ እዝን እዝን ክልቴና ልኡኻይና ወሓይ ወርደና ኢልና እንተ ደኣ ኣምፂና፣ ወሊዛሊከ ወከዛሊክ ኣብ ርእሲኡ እውን ኢናስ ኣሎ ማለት እዩ። ሓደ ሰብ ኩሉ ግዜ በይኑ ክኸውን እንከሎ፣ ኣብ ብዙሕ ነገር ኣይዋ ኣይደፍርን እዩ ማለት እዩ። ሓታ ሕጂ እንተ ደኣ ዝያራ ክትገብር ኮይንካ ናብ ፉላን ናብ እከለ ክትከውን፣ ሕጂ እንዳ ንጉስ ኪድ ተበሉኻ በይንኻ ትኸይድ ትኽእል ሕጂ? በይነ ክጀምሮ ገለ፣ ዋላ ካልኣይ ተለካ ሕጂ፣ በዚ ሕጂ 10 ትደሊ፣ ክልተ ከማን ውሒድና ትብል። ልክዕ ከምኡ እዩ ማለት እዩ። ሓታ እንተ ደኣ ጓል ክትሓትት ኬድካ ክትምርዖ ከለኻ እውን በይንኻ ኣይትኸይድን። ካልኣይ መታእትውቲ የብሉን ሰብ ይብሉኻ ማለት እዩ። እዘን መዳፍርቲ ወይ ከዓ ኣብ ርእሲኡ እውን ያዕኒ ዘተባብዓካ ደሊ ክልተ ክትከውን ከለኻ። ፈሃዛ እዚ ናይ፣ ፈማ ባልኩም መቃም ንቡዋ። ያኒ ኩሉ ግዜ ኣወለን፣ ሙሳ ዓለይሂ ሰላም በይኑ እዩ ነይሩ ማለት እዩ። ኣብ ርእሲኡ ኣብ ቅድሚ ፍርዖን እንታይ እዩ ዝረአ ነይሩ ማለት እዩ? ሓደ ሙጅርም ሃርብ ምን ኣልዓዳላ እዩ ዝረአ ነይሩ ማለት እዩ። ያኒ ካብ ፍርዲ ዝሃደመ ገበነኛ ማለት እዩ። እሞ ሕጂ ልኡኽ ኮይኑ፣ ልኡኽ ጎይታ ኮይኑ መፂኡ ኣብ ቅድሚ ፍርዖን ደው ክብል ይብል። ፈሙሳ ዓለይሂ ሰላም እቲ ዘለዎ ናቱ ሽግራት ፈሊጡ ንኣላህ ስብሓነሁ ወተዓላ እንታይ ጠሊቡ ካብ ኣላህ ስብሓነሁ ወተዓላ? ሃሩን ምሳይ ክኸውን፣ ክድግፈኒ፣ ክሕግዘኒ፣ ክልቴና ተደጋጊፍና ምእንቲ ነዚ ናህካ እዚ፣ ነዚ ዳዕዋ እዚ ክንገብር ኢሉ ኣላህ ስብሓነሁ ወተዓላ። ኢኒ ኣኻፉ ኣን ዩከዚቡን። ያኒ በኒ እቶም ፍርዖን ምስ ህዝቡ እንተ ደኣ ኣነ በይነይ መፅአዮምሲ ምናልባሽ ነፅጉኒ ኾኑ ኣይቅበሉን። ላኪን ካልኣይ ሃሩን እንተ ደኣ ምሳይ ኣሎ ኮይኑ ክልቴና ኮይና እቲ ጉዳይ ምስ ገለፅናሎም እቲ ዘረባ እውን ኣነ ዘይክእሎ ኣዘራርባ ሓወይ ስለ ዝኽእሎ ንሱ ከበፅሕ ስለ ዝኽእል እዚ ነገራት እዚ እንተ ደኣ ተረኺቡ እንሻ ኣላህ ማለቱ ይቕበሉና ኾኑ። ላኪን እንተ ደኣ ሓወይ ዘይተኻፈለኒ ከምዚ ዘይበለኒስ ኢኒ ኣኻፍ ምእንቲ ከይነፅጉኒ እየ ዝፈርህ ዘለኹ ኢሉ ንኣላህ ስብሓነሁ ወተዓላ ዱዓ ገይሩ ይጠልብ ማለት እዩ። ላኪን ወላህ ስብሓነሁ ወተዓላ ዱዓ ናቱ እውን ይቕበለሉ እብሎ ማለት እዩ። ቃለ ሰነሹዱ ዓዱደከ ቢኣኺክ። ፈላህ ስብሓነሁ ወተዓላ እታ ሕቶ ናቱ ተቐቢሎ፣ ቀድ ኡቲተ ሱእለከ ያ ሙሳ። ወቃለ ኣላህ ስብሓነሁ ወተዓላ ወወሀብና ለሁ ሚን ረሕመቲና ኣኻሁ ሃሩነ ነቢያ። ኣላህ ስብሓነሁ ወተዓላ ዱዓ ናቱ ሸዓን ሸዓን ተቐቢሉሉ ማለት እዩ። ኣብሽር ኢልዎ፣ ሓውኻ ነቢ ክኸውን ደሊኻ ነቢ ይኹነልካ። ኡቲተ ሱእለከ፣ ሓቲትካ ጠሊብካ እውን ሕቶ ጌርካ ኣላህ ስብሓነሁ ወተዓላ ሂቡካ ማለት እዩ። ቃለ ባዕዱ ሰለፍ እንታይ ኢሎም ማለት እዩ? ለይሰ ኣሓዱን ኣዕዘሙ ሚነተን ዓላ ኣኺሂ ሚን ሙሳ ዓላ ሃሩን። ያኒ ከም ሃሩን ዝገብሮ ንሓዉ መን ዝገብሮ ኣሎ? እንታይ ክትገብር ትኽእል እስኻ ንሓውኻ ሕጂ? ወላ ኩሉ ገንዘብካ ሃቦ፣ ወላ ኩሉ ጣሽሙኻ ሃቦ፣ ወላ ሓንቲ። هذا أعطاه النبوة. فهذا فضل ومنة أعظم. ያኒ ኣላህ ስብሓነሁ ወተዓላ ዱዓ ገይሩ ምስ ገበረሉ ተቐቢሉ ማለት። فهذه نعمة عظمى. ያኒ ሃሩን ኣክበር፣ ኣብ ዕድመ መን ዓቢ? ሃሩን ይዓቢ። ሃሩን ይዓቢ። ኣክበር هو። ላኪን እታ ንቡዋ ናብ መን መፂኡ? ኣላህ ስብሓነሁ ወተዓላ ንሙሳ። ፈላህ ስብሓነሁ ወተዓላ እውን ንሙሳ ዓለይሂ ሰላም ንሓዉ እውን የኽብሮን ይፈትዎን ስለ ዝነበረ ኣብታ ጉዳይ ክሻርኮ ዱዓ ገይሩሉ፣ ወላህ ስብሓነሁ ወተዓላ ሂብዎ ማለት እዩ። فجعله نبيا رسولا። ጠብዓን ዱዓ ስለ ዝገበረ ወላህ ስብሓነሁ ወተዓላ እውን ቅቡል ስለ ዝገበሮ፣ فكان عند الله وجيها فتقبل الله دعاءه. فهذه أعظم منة، يعني، لذلك ሓውኻ እንተ ደኣ ኣሎ ኮይኑ ኸይር ግበረሉ፣ ጽቡቕ ግበረሉ። ሙሳ እኮ ንቡዋ ዝሃቦ ኣብ ንቡዋ ሻሪክዎ፣ እስኻ እንታይ ኣብቲ ናይ ኣዱንያ ተሻረካዮ ንሓውኻ? هذا خير، نعمة تكسب فيه الأجر. الله استجاب، خلاه النبي. ነቢ፣ ያኒ ኣላህ ስብሓነሁ ወተዓላ፣ ሹፍ፣ ያኒ ሙምኪን እቲ ናይ ንቡውነት፣ ያኒ ሓደ ሰብ ሙምኪን ኣብ ናይ ዱንያ፣ ኣብ ናይ ዓፍያ፣ ኣብ ናይ ጥዕና ትብል ትኸውን። ላኪን ኣላህ ስብሓነሁ ወተዓላ ዋሲዑ ልፈድል ወራሕማ። ዱዓ ገይሩ ነቢ ጠሊቡ፣ ኣላህ ስብሓነሁ ኣብሽር ኢልዎ። ሓውኻ ነቢ ደሊኻ ክኸውን ሂብዎ ማለት እዩ። فهكذا الأنبياء، الله سبحانه وتعالى عندما يصطفيهم، እቶም ኣንቢያ ናቱ ኩሉ ግዜ ብክብረት እዩ ያኒ ዘንብሮም፣ ክብረት ይህቦም ማለት እዩ። إذا دعوا، ኣላህ ስብሓነሁ ወተዓላ ዱዓ ናቶም ይህቦም ማለት እዩ። منا نبي ومنكم نبي ኢሎሞ። ጠብዓን ክርከብ ኣይከኣልን እዩ። ጠብዓን ነቢ ካበይ ከምፅኦ? فهذه مشكلة طبعا، يعني ሕጂ እሶም ነቢ ገይሮም፣ እዛ ነቢ طبعا فضل من عند الله. هل أحد ሕጂ ካልእ ነቢ፣ ንሕና ብክእለትና ነቢ ከነምፅእ ኢና ዝብል ሰብ ኣሎ? ما يمكن. هذا طبعا الأمر. ثم يقول الله سبحانه وتعالى، እንታይ ኢሉ? قال سنشد عضدك بأخيك. ኣብሽር ኢልዎ፣ خلاص ንዓኻ ብሓውኻ ገይረ እንታይ ክገብረካ እየ? ሓይሊ ክንበካ ኢና፣ ከነደልድለካ ኢና። نشد عضدك، شد العضد معناها ምብርታዕ ማለት እዩ፣ ሓይሊ ምውሳኽ ማለት እዩ፣ ደገፍ። ኣጆኻ ደገፍ ትወሃብ ኢኻ፣ ብሓውኻ፣ ሓውኻ ክድግፈካ እዩ። ونجعل لكما سلطانا። ከምኡ እውን ንክልቴኹም ኣላህ ስብሓነሁ ወተዓላ መርትዖታት ክበኩም እዩ፣ ሃይባ እውን ክገብረልኩም እዩ። ኣብ ቅድሚ እቲ ጸላኢኹም፣ ኣብ ቅድሚ ፊርዖን፣ ኣብ ዘረባ ይኹን፣ ኣብ ክትዕ ይኹን፣ ኣብ ኩሉ ኣላህ ስብሓነሁ ወተዓላ ምሳኹም ክኸውን እዩ። إني معكما أسمع وأرى። فمن كان الله معه فماذا يضيره؟ መን ይጎድኦ? ኣላህ ስብሓነሁ ወተዓላ እንተ ደኣ ምሳኻ ኮይኑ። وهذه قالوا هي معية ليست معية عامة، إنما هي معية خاصة، معية التأييد والنصرة. ያኒ ኣላህ ስብሓነሁ ወተዓላ مع الخلق، ኩሉ ኸልቂ፣ ኣላህ ስብሓነሁ ወተዓላ ምስኦም ኣሎ። لكن هذه معية، قالوا معية عامة بالرعاية والعناية والتدبير والرزق. لكن المعية الخاصة እታ ፍልይ ዝበለት መዕያ እንተ ደኣ ርኢና፣ እዛ ናይ በዓል ሙሳ ዓለይሂ ሰላም፣ إني معكما أسمع وأرى ክብሎም እንከሎ፣ ኣነ ምሳኹም ኣለኹ፣ ኣጆኹም ኣይትፍርሁ፣ ምንም ዝገብረልኩም የብሉን። فالله سبحانه وتعالى قال: ونجعل لكما سلطانا، أي نجعل لكما حجة قاهرة። ዝኾነ ይኹን ክትዕ እንተ ደኣ ተረኺቡ ተኻቲዕኩሞ፣ ኣብ ቅድሚ ሰብ ይኹን ኣብ ዝኾነ ይኹን ቦታ ንስኹም ሰዓርቲ ክትኮኑ ኢኹም። ያኒ ዘምፀ እንተምፀ ኣይክስዕረኩምን እዩ። وكذلك ኣላህ ስብሓነሁ ወተዓላ ሃይባ ክገብረልኩም እዩ ንክቐትለኩም። ጠብዓን ንሱ ንክቐትሎም ድሉው እዩ ነይሩ ማለት እዩ። ላኪን ኣላህ ስብሓነሁ ወተዓላ መከላኸሊ ክገብረልኩም እዩ ኣጆኹም። بل فقال فلا يصلون إليكما። ፈጺሞም ንክጎድኡኹም እንተ ደኣ ሓሲቦምሲ لا سبيل لهم። فلا ኣላህ ስብሓነሁ ወተዓላ እዚ ሕጂ ንመን እዩ ዝቦ ዘሎ ማለት እዩ? ንሙሳ ዓለይሂ ሰላም ከምኡ እውን ንሃሩን ዓለይሂ ሰላም፣ ንክልቲኦም ኣላህ ስብሓነሁ ወተዓላ ካብ ፊርዖን ክሕግዞም ከም ምዃኑ። وكذلك الله سبحانه وتعالى قال لنبيه الكريم محمد عليه السلام: يا أيها الرسول بلغ ما أنزل إليك من ربك وإن لم تفعل فما بلغت رسالته. ثم قال: والله يعصمك من الناس። ኣጆኻ፣ ያኒ እስኻ ዱዓኻ ግበር፣ ኣይትፍራህ፣ ክትፈርህ እውን የብልካን። እንታይ ክገብሩኒ እዮም፣ እንታይ ክጎድኡኒ እዮም፣ ገለመታት። لأن الله سبحانه وتعالى متوكل بك. الله سبحانه وتعالى هو يحميك. ኣላህ ስብሓነሁ ወተዓላ ካብ ሰባት እሱ ክከላኸለልካ እዩ። መን እዩ ኸሊቕዎም? መን እዩ ኸሊቑካ? ኣላህ ዶ ኣይኮነን ንኹላኩም ኸሊቑኩም? فالله سبحانه وتعالى قادر ነዞም ሰባት እዚኦም፣ ነዞም ጎድኡኻ ዘለዉ ደው ከብሎም። وكفى بالله حسيبا وكفى بالله وكيلا። ኣላህ ስብሓነሁ ወተዓላ እንተ ደኣ ንሱ ከላኸለልካ ኮይኑ፣ እንተ ደኣ ንሱ ሓላፍነት ዝስከመልካ እንተ ደኣ ኮይኑ፣ ካብዚ ዝለዓለ እውን እሞ እንታይ ኣሎ ማለት እዩ? فالله سبحانه وتعالى هو الناصر المعين. فإذا نصرك፣ እሱ እንተ ደኣ ዓዊቱካ፣ እሱ እንተ ደኣ ደጊፉካ፣ እንተ ደኣ ሓጊዙካ፣ ኣብ መጨረሻ ዓወት ናህካ ክኸውን ማለት እዩ። فلذلك الله سبحانه وتعالى ذكر له، قال في النهاية: بآياتنا أنتما ومن اتبعكما الغالبون። ኣላህ ምሳኹም ክኸውን እዩ፣ ኣይከጎድእኹምን እዮም። ኣብ መጨረሻ እውን ንስኹም ክልቴኹምን ቶም ንዓኹም ዝሰዓቡን ንስኹም እዮም ክስዕሩ፣ ንስኹም ኢኹም ክትስዕሩ፣ ንስኹም ኢኹም ጸብለልትነት ከተርእዩ፣ ክትዕወቱ እዩ ዝብሎም ዘሎ ማለት እዩ። لأن الله سبحانه وتعالى قال: كتب الله لأغلبن أنا ورسلي إن الله قوي عزيز። ኣላህ ስብሓነሁ ወተዓላ ሓያል እዩ። ሓይሊ ናቱ እውን መን ዘርክቦ ኣሎ? ወላ ሓደ ዘርክቦ የለን። إنا لننصر رسلنا والذين آمنوا في الحياة الدنيا። بس في الحياة الدنيا؟ لا، الله سبحانه وتعالى سينصرهم في الدنيا وفي الآخرة ويوم يقوم الأشهاد. فإذن ኣላህ ስብሓነሁ ወተዓላ ሕጂ ኣብዚ ኣያ እዚ፣ ኣብዛ ኣያ እዚኣ እንተ ደኣ ርኢና፣ እዚ ዘረባ እዚ መዓስ እዩ ዝብሎ ዘሎ ኣላህ ስብሓነሁ ወተዓላ? እዚ ቃል እዚ መዓስ እዩ ዝኣትዎ ዘሎ? هنا لسه النبي موسى عليه السلام ገና ዳዕዋ ኣይጀመረን ኣሎ። ገና ኣብቲ ሩባ እዩ ዘሎ ማለት እዩ፣ ኣብቲ وادي المقدس طوى። فيقول الله سبحانه وتعالى لسه ገና ሓንቲ ዘይብሉ ከሎ እሞ ደጋፊ የብሉን ማለት እዩ፣ ካብ ሰብ ማለት እዩ። በቲ ዝነበሮ ሙሳ ዓለይሂ ሰላም እታ ብኢዱ ዘላ እታ በትሪ እያ ነይራ፣ ሓይሊ ካልእ የብሉን። ወዛ ሪሳላ ሒዝዋ መጽእ ኣሎ ማለት እዩ። ኣብ ቅድሚኡ ሙቃብል ናቱ መን እዩ ዘሎ ኣንጻሩ? ጅዩሽ፣ ያኒ فرعون وجنوده، وفرعون وجنوده مشهود لهم፣ ያኒ ከምኦም ዝኣመሰለ የለን። ሰብ ዘጥፍኡን ንሰብ ዝቐትሉ ነይሮም ማለት እዩ። ዝኾነ ዓዲ ኣትዮም፣ እንተ ደኣ ኣትዮማ ነዛ ዓዲ ሙንከር እዮም ዝገብርዋ ነይሮም ማለት እዩ። فكان معلوما بقوته. لكن الله سبحانه وتعالى ሙሳ ዓለይሂ ሰላም ሕጂ ወሒድ ሓደ ከሎ፣ ሓታ ገና ሃሩን ምስ ሃሩን ኣይተራኸቡን ኣለዉ ማለት እዩ። فالله سبحانه وتعالى يبين له أنه يعده بأنه هو سينتصر في النهاية وأن العاقبة ኣብ መጨረሻ ናቱ ከም ምዃን፣ ከም ምዃኑ ኣላህ ስብሓነ ወተዓላ ይነግሮ ኣሎ ማለት እዩ፣ ክዕወት ከም ምዃኑ። ፈላህ ስብሓነ ወተዓላ ምስኡ ከም ምዃኑ፣ እዚ ሕጂ እንታይ እዩ ዘርእየካ ዘሎ ማለት እዩ? ሊዛሊክ ኩሉ ሰብ እንታይ ክኸውን ኣለዎ ማለት እዩ? እንተ ደኣ መገዲ ኣላህ ስብሓነ ወተዓላ ሒዙ ርግጸኛ ክኸውን ኣለዎ እኑ ክዕወት ከም ምዃኑ። ነቢና ሙሓመድ ሰለላሁ ዐለይሂ ወሰለም ገና ኣብ ገዝወት ኣልኸንደቅ እንከለዉ ነቶም ሰሓባ እንታይ ይብልዎም ነይሮም? ነቲ እምኒ እናሰበሩ ከለዉ፣ ጠብዓን ሽዑ መዓኑ እንታይ እዮም ነይሮም? ኣብ ፍርሃት እዮም ነይሮም። ፈጥፈጥ እዩ ዝብሉ ነይሮም፣ ተኸቢቦም እዮም ዘለዉ። ፈሓንቲ እምኒ፣ ገጃፍ እምኒ ነይራ፣ እንታይ ኮይና? ምስባር ኣብያቶም ማለት እዩ። እቶም ሰሓባ፣ "ያ ረሱላላህ፣ እዚኣ ኣትዒባትና" ኢሎም። ኸላስ ኣሕልፉን ኢሎም ነቢ ሰለላሁ ዐለይሂ ወሰለም በቲ ማሳ ገይሮም ህርም ምስ ኣበልዋ ማሕ ኢላ ማለት እዩ። ፈበሸሩሁም ነቢ ሰለላሁ ዐለይሂ ወሰለም እንታይ ኢሎም? "ፉቲሐት ቁሱሩ ኪስራ።" ካልኣይቲ ማሕ ምስ ኣበለት፣ "ፉቲሐት ቁሱሩ ሩም" ኢሎሞም ማለት እዩ። ሙናፊቂን ኢሎም፣ "እንታይ እዩ ዝብል ዘሎ ሰብኣይ እዚ? ንሕና ሕጂ ሓደ ካባና ክሸይን እንተ ደኣ ደልዩ ፈጥፈጥ ኢሉ ክሸይን፣ ያኒ ጠብዓን ክትሸይን ከለኻ ቀደም ቁሩብ ካብቲ ሰብ ገለል ኢልካ ትወጽእ ማለት እዩ። ኣብ ቅድሚኡ ኣብቲ ታሽሞ ሕጂ ክንሸይን ንኽእል የለና። ሕጂ ብለና ፉቲሐት ቁሱሩ ቀይሰር፣ ያኒ ጠብዓን ለኣኑ ማ ፊ ኢማን። ላኪን እቶም ሙእሚኒን ዝነበሩ ብሓቂ ፊ ልወቅት ልዓሲብ ኣብቲ ጌና እንከሎ ነቢ ሰለላሁ ዐለይሂ ወሰለም ካነ ዩበሺሩሁም ቢልፍቱሓት። ፈሊዛሊከ ልቡሽራ ወተብሺር ኣድላዩ ማለት እዩ። ንስኻ ኩሉ ግዜ ነቲ ህዝቢ ሰለሎ ከተእትወሉ የብልካን። ክትሽጅዖ ኣለካ። ኸላስ፣ ንሕና እንታይ ተሪፉና? ጠፊእና እንዲና፣ ተዋሪድና እንዲና፣ ፋይዳ የለን ኢልካ ከምዚ እንተ ደኣ ጌርካዮ፣ ጋዕድ ተቕትልሁ፣ ጌና ትቐትሎ ኣለኻ ማለት እዩ። ከምዚ እንተ ደኣ ጌርካዮ፣ ኸላስ፣ ያዕኒ ኣስለን ንሱ ሞይቱ እዩ ዘሎ። ያዕኒ ፈእንተ መጺእካ እንደገና ንስኻ ከምዚ ክትብሎ ከለኻ እንታይ እዩ ዝኸውን? ኸላስ፣ ማዕነውያት ናቱ፣ ያዕኒ ሕልና ናቱ ተውድቆ ኣለኻ ማለት እዩ። ላኪን ግዴታ ኩሉ ግዜ ወላ እውን ኣብቲ ጸቢብ ኩነታት ክኸውን እንከሎ እንታይ ክትቦ ኣለካ ማለት እዩ? ላዝም ትሽጅዖ ኣለካ ማለት እዩ። ሕልና ናቱ ክብ ከተብሎ ኣለካ፣ ከተልዕሎ ኣለካ። ሊኣኑ ኣላህ ስብሓነ ወተዓላ እነሀ ሙሳ ዓለይሂ ሰላም ገና ኣስለን ፈጥፈጥ ብላ ኣሎ፣ ፈራህ ኣሎ፣ ከይቀትሉኒ እናበለ እኸዶም ኣሎ። ላኪን ኣላህ ስብሓነ ወተዓላ የቁል ኣንተ ወመን ተበዐኩማ፣ ካብ ባዶ ጀሚሩ ሙሳ ዓለይሂ ሰላም ንፍርዖን ክስዕሮ ከም ምዃኑ ኣላህ ስብሓነ ወተዓላ ይነግሮ ኣሎ ማለት እዩ። ሙሳ ማ ዕንዱ ኢላ ዓሳ፣ በትሪ እያ ዘላቶ ሕጂ። ወፊርዖን እንታይ ኣሎ ምስኡ? ያኒ ዓስከር ወጅኑድ ወኣነ ረብኩም ልኣዕላ ብል ኣሎ ማለት እዩ። እዚ ዘይበሃል ገንዘብ፣ እዚ ዘይበሃል ማል፣ እዚ ዘይበሃል ታሽሙ ሂብዎ ኣሎ ማለት እዩ። ወሙሳ እተን ሓበቴን 10 ዓመት ሰሪሑ ዘጥረየን ኣባጊዕን ሓንቲ በትርን ሒዙ ኸይድ። ፊ ኒሃያ ኣላህ ስብሓነ ወተዓላ ኣብዚኣ እንከሎ ክትዕወት ኢኻ ምስ በሎ፣ እታ ቃል ናቱ ኣላህ ስብሓነ ወተዓላ ከም ዝዕወት ገይርዎ ማለት እዩ። ላኪን ላቡድ ኣብ ምንታይ ክትቅጽል ኣለካ? ክትቃለስ። ሃል ሙሳ ዓለይሂ ሰላም ላኪን ኣላህ ስብሓነ ወተዓላ ሽቑ ኢሉ እቲ ጉዳይ መንገዲ ጸሪጉሉ ዶ ኸይዱ? ወላ ተቓሊሱ? ሙሳ ዓለይሂ ሰላም ትዒቡ ተቓሊሱ፣ ሰዋእን ምስ ፍርዖን ይኹን ወላ እውን ምስቶም ሓታ እቶም በኒ እስራኤል ኣትዒቦሞ። ላኪን ለኣኑ ወሲቀ ቢላህ ስብሓነ ወተዓላ፣ እታ መልእኽቲ ድማ ናይ ጎይታ ናይ ኣላህ ስብሓነ ወተዓላ ስለ ዝኾነት፣ ሙሳ ዓለይሂ ሰላም ነቲ ጉዳይ ተሰኪምዎ ኣብ መጨረሻ እውን ኣብፂሕዎ ማለት እዩ። ወከማ ወዓደሁ ኣላህ ስብሓነ ወተዓላ፣ ነቲ ሓቂ ክብ ኣቢልዎ ልዒልዎ ማለት እዩ። ተዓዊቱ እውን በኒ እስራኤል ካብቲ ፍርዖን ዘለዎ ዓዲ ወፂኦም፣ ኣብ መጨረሻ እውን ፍርዖን ሃሊቑ ኣቢሉ። እንሻላ እቲ ጉዳይ ክቕፅል እዩ። ላኪን እንታይ ኢና ንረጋገፅ ማለት እዩ? እኖ ኣላህ ስብሓነ ወተዓላ ከምታ ዝበላ ነዛ ኣብዛ ኣያ እዚኣ ኣብ መጨረሻ ኣብታ ዛንታ ከም ዝዐወቶ ክንርኢ ኢና ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا ويعلمنا ما ينفعنا، وصلى الله على نبينا محمد وعلى آله وصحبه وسلم أجمعين.